Entertainment. ቴንክ ዩ፣ ቴንክ ዩ፣ ሄራ ሓፍተይ። እንዴት ነህ? ሰብኣይ ተረፍ ጽቡቕ መዛሙ። ይበሃሉ። ክበርታ እኮ ማለት እዩ። እ? ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ ፒስ ኢንተርቴይንመንት ከመይ ኣለኹም? መቸም ኣኣብ ዘለኹሞ ሰላም፣ ፍቕሪ፣ ስኒት፣ ቅሳነት ክህልወኩም እናተመነኹ፣ ኣኣብ ዘለኹሞ ኸኣ ርሑስ በዓል ቅዱስ ዮሃንስን መስቀልን ክገብረልኩም ይምነ። መቸም እዚ ዘለናዮ እዋን፣ እዋን ቅነ መስቀለ ስለ ዝኾነ፣ ንዓኹም ይበቂዕ ዝበልናዮ ባህሊ ድማ ኣዝዩ ዕሙቕ ኣፍልጦ ዘለዎ ጋሻ እየ ሒዘልኩም መፅየ ዘለኹ። ካብ ኣነ ባዕሉ ከላለየኩም እዩ። ሕራይ፣ ገሬ ሓወይ፣ ዕድመ ኣኽቢርካ ናብዚ ምምጻእካ ኣዝየ እየ ዘመስግነካ። ብሽም ፒስ ኢንተርቴይንመንት ማለት እዩ። እስኪ ገሬ መን እዩ? ካበይ መጻጽኡ ኸኣ ተዓዘብትና እስከ ክንላለየካ። ሕራይ፣ ኣነ ገብረ መድህን እስቲፋኖስ እበሃል። ተወሊደ ዝዓበኹላ ዓዲ ደቂ ጽንዓ፣ ዞባ ደባርባ፣ ዞባ ደቡብ ኮይኑ፣ ኣብ ናይ ጉስነት ህይወት፣ ኣብ ናይ መጓሰ ማሕረስ ህይወት ኢና እናሰላሰልና ዓቢና። ኣብዚ እዋን እዚ ኸኣ ከምኡ እንዳልና ናይ ትምህርቲ ደረጃ ካብ ቀዳማይ ክሳብ ናይ ትምህርቲ መወዳእታ ተማሂርና ኸኣ ክሳብ 12 ክፍሊ፣ ካብኡ ንሳዋ 11 ክፍሊ ወዲእና፣ ካብኡ ንሳዋ ከይድና፣ ካብ ሳዋ ወዲእና መጺእና ድማ ኣብዚ እዋን እዚ ኣብ ከተማ ኣስመራ ንርከብ ኣለና ማለት እዩ። ሰይ፣ ግርም። እሞ ናይ ጉስነት ግዜኻ ንኸዘክረካ ኢለ እየ ወርጠበ ኮይነ መጽየ ዘለኹ። በዚ ኣጋጣሚ ክቡራት ተዓዘብቲ፣ እዚ ተኸዲነዮ ዘለኹ ኣብ ናይ ጉስነት ዝኽደን ወርጠበ ተባሂሉ ዝጽዋዕ እዩ። እስኪ ገሬ ሓወይ ምልስ ከብለካ፣ ኣብ ወርጠበ ከለኻ ገሬሲ እንታይ እንታይ እዩ ዝግበር ነይሩ? ከመይ ነይሩ እቲ ጉዕዞኻ? እስከ ኣዕልለና። እወ፣ ወርጠበ ዝበሃሉ መንእሰያት፣ ትሕቲ 17፣ 18 ከባቢ ትሕቲኦም ኮይኖም፣ ኣዝዮም እቶም ነብሶምን ሓይሎምን ተዘለሉ ዘምሕረሎም፣ ተጎየዩ ዘምሕረሎም፣ ኣዝዮም ፎኩስ ሰውነት ዘለዎም መንእሰያት እዮም። ንኣብነት፣ እዚ ሕጂ ተኸዲንካዮ ዘለኻ ኣከዳድና፣ ኣብቲ ግዜ እቲ እዛ ንጸጋም ጌርካያ ዘለኻ ሳንጣ ቁራባሻ ትበሃል። ካብ ቆርበት እያ ትስራሕ፣ ቁራባሻ ትበሃል። እዛ ተኸዲንካያ ዘለኻ ነጸላ 2 ሜትሮ ዝኾነ ጓሳ ትሕቲ ዕድመ ዝኽደና ማለት እዩ። ኣብ ኮምበለለ ዘይበጽሐ። ካልእ እዚ ኢደ ጠባብ እዩ ተኸዲንካያ ዘለኻ። ስረ ግትር ክትክደን ዕድሜኻ ስለ ዘይኣኸለ፣ እዚ ተኸዲንካያ ዘለኻ ኢደ ጠባብ እዩ ዘምሕረልካ ንዓኻ። ኢደ ጠባብ ዝኽደኑ ካብ ዕድመ ዘለዎም ንላዕሊ፣ ስረ ብርኪ ኣሎ፣ ፍልልይ ኣለዎ እቲ ኣከዳድና። ነናቱ ደረጃታት ከኣ ኣለዎ። ሕጂ እዚ ናትካ ናይ ወርጠበ ልብሲ ተባሂሉ ዝጽዋዕ። ንሕና ወርጠበ ከለና ዘሕለፍናዮ ተመሊሰ ከዕልለካ እንተ ደኣ ኮይነ፣ ኣብ ወርጠበ ዕድመ ኩሉ ነገር ትገብሮ ጸይቂ እዩ። ልቦና ኣይገበርካን፣ ውርዝይነት የለን። ኣብ ጉስነት ይኹን ዋላ ኣብቲ ናይ ዓለማዊ ነገር ዝተሰርሐ ኩሉ ስራሕ ናይ ጸይቂ ጥራይ። ሓደ ካብኡ ክነልዕል እንተኾይና ምጽንጻን እንተኢልና፣ ምጽንጻን ኮሊፈካ ዘረባኻ ጽድቂ ክለፎ። ኣብቲ እዋንቲ ኩትሻ መንደቕ ትብል ሳጓ ለጊባትካ ነይራ መስለኒ። እወ፣ ኩትሻ መንደቕ ትብል ሳጓ ነይራኒ። እሳ ኣበጋግስኣ ካብ እንታይ መስለካ? ንሕና እቶም ጎርዞ ጒላ ንበሃል ወድን ኣዋልድና ኣወዳትና ኣብ ሓደ ቅርዓት ነምሲ ንጻወት ወይ ኣብ ናመርዓውቲ ኣብ ዝኾነ ነምሲ ብሓንሳእ እሞ ምትእምማን ኣለዎ። ካብ ዓቐን ላዕሊ ይኣምናና እየን፣ ካብ ዓቐን ላዕሊ ከኣ ንኣምነን ኢና። ከምዚ ሕጂ እዋን ኣይኮነን። ከይደፍረኒ ወዲ፣ ከይሕዘኒ ወዲ ዝበሃል የለን። ስለዚ ንሕና ናብ መደቀሲና፣ እሰን ናብ መደቀሲአን ምስ ከዳ ፋሕ ምስ በልና፣ ንሕና ናብቲ መደቀሲና ዝኸድናዮ ገዛ፣ እቲ ገዛ እንዳ ተዃን እዩ ነይሩ። ተዃን ስለ ዝነበረ፣ ኩሉ ክዳውንትና ቀንጢጥና ጥራይ ነብስና ደቂስና ኣብ ማእሲ። ማእሲ እዩ መንጸፍና። ማእሲ፣ እወ። ኣብ ማእሲ ደቂስና ከለና ጥራይ ነብስና፣ ሕጂ ክዳን ተሊካ ተዃን ኣብ ውሽጥኻ ለመምም ኩሉ ኣይደቅሰካን እዩ። ጥራይ ነብስኻ ተሊኻ ግን ኣብታ ደለዋ እውን ክትሕዞ ትኽእል ኢኻ፣ እንድሕር ደኣ ኣብታ ለመም ዝብለካ ኣሎ። ሕጂ ደቂስና ከለና፣ ኣጋጣሚ ናይ ድኻም ተሓወሰ ኸውን ልብና ጥሲና ደቂስና መጽየን ሰውነትና ርእየን መዚነን ዓቂነን ንዕአን ዝኸውን ዝበልኦ ናይ ክስቶ ረጒድ ናይ ክስቶ ቀጢን እናበላ። ሕጂ ኣብኣ ኩሉፍ ከብለካ ንዓኻ እንታይ ናይ ምንታይ እየን ኢለን? ዋ ክሳይ እንዲ ከምኡ እንተልናሲ ኣብቲ ሕብረተሰብ ሕጂ ኣይመስለካ ትሰን ድብልኦ ኩሉ ሻዕ እውይ ናይ ክስቶስ ርኢኽዮ ዶ? እውይ ናይ ክስቶስ ደንደላ እዩ እየን ድብላ ንሳተን። እዋይ ናይ ክስቶስ ዕርፊ ገለ እየን ድብላ። ሕጂ ከምኡ ይብላ እሞ ንሕና ሰሚዕናየን ወሪድና ካብቲ መንደቕ ኣብ ምድሪ ወሪድና ሓዴና ንሓርእ ሓዴና ንሸይን ገርና ነቲ ሓርኢ ሽንትና ኣቋማጢዕና ብላዕሊ ከዒና ኣለን ከድና መንደቕ። ሕጂ እዚ ንስኻ ኢኻ ተጻናጺንካየን ማለት እዩ። እዋ ኣለዉ እንዲዮም ኣዕሩኸይ ምሳይ ግን ኣነ ደይበ ናብቲ መንደቕ። ሕጂ ምስ ከምኡ ምሰላ እዚ ገርና ከዒና ኣለን ምስ ከድና ንጽባሕ ኣይትረኺበን ኣብ መንገዲ ይታ ዓክስሻ መንደቕ ትብለኒ። ኣነ ሕጂ ክዛረበላ ኣይክእልን እየ እዚኣ ምክንያቱ ገሬያ ስለ ዝኾንኩ ይህ እሞ እንታይ ኮንኪ ገለ ኢለ ዝሓልፋ። ሕጂ እቲ ግዜ እቲ ክትሃርማ ኣይትኽእልን ኢኻ፣ ክትጻረፍ ኣይትኽእልን ኢኻ። ምክብባር ኣሎ ኖ። እቲ ዝገበርካዮ ጌርካ ጥራይ ኢኻ ናይ ንእስነት ትኸይድ። ንእስነት እዩ ከምኡ ዝገብረካ ዘሎ ንዓኻ ኣይለቦ ኢኻ። ወርጠበ ማለት ኣይለቦ ማለት እዩ። ልቢ ይገበረን ዝኾነ ነገር ኣይሕንኾን እዩ። ዝኾነ ጸይቂ ክገብር ከኣ ኣይጽጉመን። እሱ እዩ እታ ዕድመ። ክቡራት ተዓዘብቲ፣ ኣነ ናይ ወርጠበ ክዳን ገይረ ዘለኹ ልቢ ዘይብለይ ኮይነ ዘይኮንኩስ ንዕኡ ከዘኻኽሮ ስለ ዝደለኹ እየ። ሕራይ ገሬ ሓወይ፣ ኣያና ገሬ፣ ይቕሬታ። ሓንቲ ኩሉ ሓደ እዩ። ጎኒ ጎናስ ዘጋጠመትካ ጉዳይ ነይራ፣ ኣብዛ ኩትሻ እዝኒ ከይወፀና ማለት እዩ። እወ። ክትጸናጸን ክትብል ተረኺብካ እሞ ካብኦም ክትሃድም ኣብ ሻኼላ ዝኣተኻላ ከምኡ ዕላል ሰሚዐ ነይረ። እወ፣ ቀሺ እዩ፣ ሓደ ቀሺ እዩ። ነቲ ናይ ትምህርቱ ናይ ወልደ ክህነቱ ይደግሞ፣ ቅኔ ይገብር፣ ብዛዕባ እቲ ናይ ክህነት ነገር ይዝምር፣ ይብል ይብል እሞ፣ ኣታ መዓስ እዩ ክድቅስ ደንጒኒ ንዓይ ሕጂ ስማዕ ኣቢለ ክኸይድ ደልየስ ደንጒኒ። እንታይ ኢኻ ስምዕ ከተብሎ ደሊኻ ግን? ሰምዖ ጸናጸኖ፣ እቲ ድብሎ ክሰምዕ እምበር ካላ እንታይ ኣሎ፣ እሱ ረብሓና፣ እንታይ ረብሓ ኣለና ካልእ። እስከ ካብቲ ትሰምዖ ነበርካ ድምፅታት እንታይ እዩ? እወ፣ እንታይ ዝንሰካ፣ እንተ ብልበን እንተ ብዘይልበን፣ ወዲ ክስተ መዓረ ከም ዝገበረኒ፣ ወዲ ክስተ መዓረ ቀስ ኣብለኒ ገለ ስለ ዝብላ፣ ንዕኡ ትሰምዕ ደስ ዝብለካ፣ ካልእ ትገብሮ ነገር የብልካን እኮ። ሕጂ እዚ ቀሺ ሃሜን ሃሜን ክብል ደንጒኒ፣ ኣነ እታ ፊንስትራ ኮፍ ኢለ ከለኹ፣ ተጠዊበታ ኣለኹ መጺኡ። ኣማራጺ የብለይን ሕጂ። ካብ እሱ ዝሕዘኒ ኣነ ዘየለ ብእሱ ኮፍ እብል ኣብቲ ኣብ መንኩቡ። ኣብ መንኩቡ ኮፍ ምስ በልኩ፣ ሰሃሊ ለነ ቅድስት፣ ሰሃሊ ለነ ቅድስት የብዝሕ። ኣነ ከይደ ንጎልጎለይ። ሽዑ ዝነበረ ዕድመ ሕጂ የለን። ነፊረ ንጎልጎለይ ከይደ፣ ኣጋጣሚ እንዳጎየ ከለኹ እንዳሃደምኩ፣ ሕሩስ ውሕጠኒ። ቀሺ ከዓ ድሕረይ ጎይሉ ክሕዘኒ። ሕሩስ ምስ ወሓጠኒ፣ እታ ሕሩስ ውሒጣሃኒ ብድድ ክብል ከለኹ፣ በይለ ዘይፈልጦ ሰብ ክቐህለኒ፣ ክፈግኣኒ ኢሉ ካስ ግልብጥ ኢሉ ንገዝኡ ሃድም። ዳሕራይ ተፈላሊና ክልቴና፣ እሱ ንገዝኡ ከይዱ፣ ኣነ ናብ መገደይ ከይደ ናብ መሕደሪየይ። ድሕሪ ሳልስት ራብዕ ትኸውን ቤተክርስትያን ነይሩ ክመጽእ ከሎ መገዲ ረኽበኒ። ኤህ፣ ንግዜ ለካ መንደቕ መንደቕ ተመርዖ ኢሉኒ። እዚኣ ጸርፊ እዚኣ ኣልጊብለይ ከይዱ፣ ስጋዕ ሕጂ ዝዓይ ኣብ ህይወተይ ታሽሚ ትኾነኒ ማለት እዩ። ክንደይ ግዜ ኣሎ መንደቕ መንደቕ። ክንደይ ግዜ ኣሎ መንደቕ መንደቕ ኢልና ንሓስበሉ እዋን ኣብ ርእስና መጺእና ሽዑ። ሽዑ ብዙሕ ጸይቅነት ኢኹም ትገብሩ ነይርኩም ኣብቲ ናይ ወርጠበ ግዜ። ንኣብነት ዓንተወይ እኳ ቁሩብ ትንክፍ ኣቢልካዮ፣ ወስ ኣይትብለኒ ኢኻ ነተን ደቂ ኣንስትዮ ገለ ኢልካ። ሕጂ መታን ድኾነ ከይትለኽፍወን ኢለን፣ ሓወይ ክስቶ ዶ፣ ኣያ ክስቶ ዶ ኢለን ጽዋዓ እሞ፣ ንስኹም ከኣ ትሃድሙ። ሕጂ ኣላ ከማን ኣምጸለይ እቲኣ ኣባህላስ ኣላታ። እወ። ኣጓዝ ዓድና ኣይትሰኣኑ፣ ኣያ ዘይብላ ጓል ኣያ ትኾኑ። እወ። ኣጓዝ ዓድና ኣይትሰኣኑ፣ ኣያ ዘይብላ ኣያ ትኾኑ። እወ። ሕጂ ከመይ እያ እዚኣ እስከ ኣዕልለኒ። እወ፣ እንታይ ኣሎ መስለካ፣ ወዲ ተባዕታይ ብነብሱ ኣለዉ ሓደ ሓደ ውዑያት እምበር ኩልና ከምኡ ኣይኮንናን። ሓደ ሓደ ውዑያት ኣለዉ፣ ምትንኻፍ ዘይገድፉ፣ መዓኮር ተተንከፉ ባህብሎም፣ ጡብ ተሓዙ ባህብሎም ኣለዉ። ውዕዒ ምባል ኣለዎ። መብዛሕትኡ መንእሰይ ግን ከምኡ ኣይኮነን። ሕጂ ነታ ጓል ጸሪፋቶ ድያ ወይ ዝኾነ ነገር ነገራ ደልይዋ ድዩ? እንድሕር ደኣ በቲ ከባቢ ደላ ተኸይዱ ተዛሪብዋ፣ እቲ ወዲ ሓያል እንድሕር ኮይኑ፣ እቲ ሓዋ ብሓይሊ እንድሕር ዝፍለጥ ኮይኑ፣ ዋላ ይሃሉ ኣይሃሉ ብጥቓ፣ ይሃሉ ኣይሃሉ፣ ወኸሶ፣ ክስተ ሓወይ፣ ክስተ ሓወይ ተኢላ ሃዲንካ ኢኻ ትኸይድ። ምክንያቱ ኩሉ ግዜ ኣብ ኣእምሮኻ ኣትዩ ኣያ ስለ ዘለዋ። ኣያ ስለ ኣያ ዘለዋ። ዘይብላ ተተጋጥመኩም ከ እንታይ ምገበርኩም ማለት እዩ? ኣያ ዘይብላ ድማ ወዲ ዓዲ እያ። ወዲ ዓዲ። ተበዲላ ኣይትብደልን እያ። ዋላ ተበደለት ኣያ ኣለዋ ኣብቲ ዓዲ። ጓልሲ ሓላፊ መገዲ እዩ በኣ። እንድሕር ተበዲላ ሓላፊ መገዲ እዩ በኣ። ሕጂ ከምዚ ሓደ ግዜ ሓንቲ ጓል እንታይ ገይራ መስለካ? ኣኮብላ፣ ሓወቦብላ፣ እዚ ናይ ዓለም ነገር ወይ ከምኡ ተወሊዳ፣ ሓወቦታታ ፃንታ ኾኑ ወይ ኣኮታታ ፃንታ ኾኑ ተወሊዳ ትኸውን። ምስ ተመርዓወት ኣብቲ እንዳ ሓማኣ ተበዲላ። ምስ ተበደለት እንዳ ሓማኣ ምስ በደልዋ ዘራይ ስኢና። እንዳ ሓማኣ ብድልዋ እሞ ሓወቦ ብላን ኣኮ ብላን ሰብ ትስእን። ሓላፍ መንገዲ ስለ ዝኾነ ኣቦኣ ጓል፣ ጓለይ ዕናይ ደሓን ኣነ ክሓልፈልኪ እየ ኢሎም ሰብኣይ ሓልፉላ እንዳ ዳኛ ናቲ ዓዲ እናኸዱ ከለዉ ሰበይቲ ደድሕሪ ሰብኣይ እያ ትኸይድ እምበር ቀቅድሚ ሰብኣይ ኣይትኸይድን እያ። ሕጂ እናኸደት ከላ ደድሕሪኦም እዞም ሰብኣይ ምጎ ሰበረ ዝበሃል ኣሎ ተካል ፍጥረት። ምጎ ሰበረ ግዲ ቆሪሾም ኮይኖም ፈሰስ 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 ይብሉ ፈሲ። የስተውዕሉ ግዲ ኮይኖም። ሕጂ እቲ ንፋስ ኣንፈት የርኣይዎን። ጥራይ እቲ ፈሲ መሊቖም ይፈስዎ ኣለዉ። ደሓር ኣብ መንገዲ ነዊሕ ምስ ከደት ጓል ብዙሕ ተዓጊሳ። ጽመሞም ኣይከኣለት መወዳእትኡ። ዋዕ! ኣቱም ሓወይ ኢላቶ። ንኺዳ ጓለይ ኢሎማ። ኣንፈት ንፋስ ዘይትፈልጡስ ኣንፈት ዘረባ ክትፈልጡ? ግደፉኒ በጃኹም ተመለሱ፣ ዕድለይ ክርኢ እየ ኢላቶም ከይዳ በሃል። ሕጂ እንታይ እዩ ንጓል ሓላፍ መንገዲ ይበሃል ንምባል እየ ዝምፅኤልካ። እሺ። ኣብኣ ከለኻ እዛ ናይ ፂቅና ኣዝያ እንድያ ትምስጠኒ። እናደቀሰ ደሸግረኩም ነይሩ ኣብቲ መጋርያ ጌርኩም፣ ኣብቲ ተዕልልሉ ወይ ተዋግዕሉ ብዝነበርኩም እዋን? እዋ፣ ሕጂ መንእሰይ ኣብ ዕድሚኡ ደቃሲ ክኸውን ተፈጥሮ እንዲ። ደቃሲ መንእሰይ ተኾይኑ እንታይ ኢኻ ትገብሮ መስለካ? ደይሓረሳ ወይ ደይወለዳ ጠለበጊዕ ሊሑኽካ፣ ምልሓኽ ማለት ምሕላብ ማለት እዩ። ሊሑኽካ፣ ሕጂ እዚ ኮላ እዩ። ከይሓረሳ ከለዋ ኮላ እዩ። ምስ ሓረሳ እዩ ናብ ጸባ ዝቕየር። ሊሑኽካ ዓይኒ ትሽፍኖ ምስ ደቀሰ። ደሓር ኣብ እግሩ፣ ኣብ ኢዱ ወይ ኣብዚ ሓንጻብዕቱ ፍልፍላይ ትኣስረሉ ጨርቂ። ካብቲ መጋርያ ሓዊ ትውላዓ ነታ ፍልፍላይ። ምስ ወላዕካያ ባል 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 ናታ እግሩ ትበጽሕ። ስጋብ እግሩ ትበጽሕ ኣይርድኦን እዩ። እናሞቐ እናሞቐ መጽእ እሞ ይቃጸል ሽዑ እግሩ። ሽዑ ኡይ ይብል። ኡይ ኢሉ በየናይ ዓይኑ ክርኢ? በየናይ ዓይኑ? ስኢሉ ይድግዕር። ሕጂ እዚ ንኽስሕቕ ኢልካ ትገብሮ እዩ። ንኽስሕቕ ኢልካ ንኽትዘናጋዕ ኢልካ ትገብሮ እዩ እምበር፣ ቆሪቡ እኮ ትረብሕን ኢኻ ንስኻ። እወ፣ እወ። ግን ንኽስሕቕ ኢልካ ትገብሮ ናይ ንእስነት ዕሽነት እዩ ብሓጺሩ። ናይ ንእስነት ናይ ዕሽነት ስራሕ ሕጂ እዩ። ሳዕቤን ነምጸሉ ዶ ዝኾነ ደሓን እዩ ነይሩ? እንድሕር ተቓጺሉ እዩ እግሩ። ኖ፣ ኖ፣ እቲ ዓይኑ ገለ ዝገብሩሉ ነበሩ። ኖ፣ ኖ፣ ዓይኑ ደሓን እዩ። ዋላ ሓንቲ የምጻሉ። ንቆሩ ጨጉሪ በልዓሉ እንድዩ፣ ግን ደሓን እዩ። እዚ ግን ድሕሪኡ ንኸይድቅስ፣ ድሕሪኡ ጥንቁቕ ክኸውን ካብዚ ነገር ዝኽእረም ይሕግዞ። ኣያና ገሬ፣ ካብቶም ኣዚና ንምክሓሎም ማሰኛታት ምዃንካ እውን፣ ኩሉ ተዓዛባይ ዝምስክሮ እዩ። ሰብ ይብለና እምበር ናይ ኣነ ግን ኣዝያ እያ ትገርመኒ እዛ ናይ እዞም ማሰኛታት። ንኣብነት ገጠምቲ ትብል ምሽ ጽሒፎሞ ተዳልዮምሉ ይመጹ። ንዓኻ ግን እንታይ ክብለካ ከይፈለጥካ ምጽእ ኢልካ እሞ ከኣኒ ልክዕ ልክዑ ክትምልሰሉ ከለኻሲ እዚ ፍሉይ ትዕድልቲ እዩ። ካብ ምንታይ ድብገስ ገሬ? እዚ ዋላ ሓንቲ ተውህቦ ኢልካ ኢኻ ክትሰምዮ ትኽእል፣ ካልእ ዋላ ሓንቲ የብሉን። ተውህቦ ናይ ሰብ እዩ፣ ኣብ ኩሉ ሰብ ዘሎ ኣይኮነን። ኣብ ውሑዳት ሰብ ዝረአ እዩ። ኣብ ውሑዳት ሰብ ዝረአ ካብ ኮነ ኸዓ ናይ ውልቃዊ ተውህቦ እዩ ጥራይ ኢኻ ክትብሎ ትኽእል። ምኽንያቱ ተዳሊኻሉ ክትመጽእ እንታይ ይብለካ ኣይትፈልጥን ኢኻ፣ ወይ እንታይ ይጸርፈካ ኣይትፈልጥን ኢኻ፣ ተዳሊኻሉ ክትመጽእ ኣይትኽእልን ኢኻ። ሽዑ ንሽዑ ዝፍጠር ነገራት እዩ። ሽዑ ነገር ተፈጥረ ክትምልስ ከኣ ተውህቦ ጥራይ የብላ ኣነ። እዋይ። ዓባይ ጓል የብለምን ኩልና። ዓባይ ጓል የብለምን ስፈ ዝሰፈ ክብሎ። ይቕሬታ ክቡራት ተዓዘብቲ፣ ክንሰደልኩም እኳ ምኸኣልና ኔርና፣ ግን በቲ ንሕና ንበልዖ ዘለና እናተዛነኹም፣ ከም ትበልዕዎ ዘለኹም እናሓሰብኩም፣ ኣበላልዓ ዕፉን ከኣ ሕጊ ኣለዎ ብለና ኣሎ እሞ፣ እስከ ገሬ ሓወይ። ከምዛ ኣበላልዓ ኣለኹ። ኣለኻ፣ ከመይ ገይረ ኣለኹ ኣነ። እዚኣ ኣገባብ ዕፉን። ዕፉን ብኸምዚኣ፣ መሸላ ብኸምዚኣ። መሸላ ሓሺኻ ዕፉን ደገይጽካ እያ። ወዲንያ፣ ሃይ መገዲፍና ኣላ። ጥዑም ዕፉን። ኣብ ሓቂ። ጥዑም። ወዳጀ ጠባሺት። ብኡ ሓዊ ሂባቶ። ኣረ፣ ቡን፣ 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 ቡን። ቡነይ፣ ቡነይ። ንስኺ ተዘናግዒ ዝሓዘነይ። ቴንክ ዩ፣ ቀኒልና። ጥዕማ እሞ። ኣቤት፣ ጥዕምቲ ቡን። ጥዕምቲ፣ ጥዕምቲ፣ ጥዕምቲ። ሰብኣዮም ሲ ድንሽ ጽዒኖም ኣትዮም ይብልዎም ቀደም እዩ ኣብ ባሕሪ። ሰበይቶም ከኣ እዋን ቁናኣ ነይሩ፣ ሽዑ ተቖኒና ጸኒሓቶም። ከተራግፎም ኢላ መጺኣ ናብቶም ኣድጉ። 2 ወርሒ ድዮም ገሊኦም ጠፊኦም እቶም ሰብኣይ። ከተራግፎም ኢላ ምስ መጸት፣ "እጽንሑልኪ ጽገውኒ፣ ንዓይ ኣቐድምኒ" ኢሎማ በሃል። ኣድጉሲ ደኺሞሞ ዘለዉ ኣይተረድኦምን። "ንዓይ ኣቐድምኒ ጽገውኒ፣ እድጉ ጽንሑ" ኢሎማ በሃል። ሕራይ፣ ኣያና ገሬ፣ ካብቶም ንፉዓት ማሰኛታት ኢኻ። ትብሉና። እወ። ካብ ምንታይ መበገሲኡ? ማሰ ተውህቦ እዩ። ዋላ ሓንቲ ክኸውን ኣይክእልን እዩ። ከምዚ ግጥሚ ናይ ሰብ ተውህቦ፣ ማሰ ድማ ተውህቦ እዩ። ምኽንያቱ ማሰ ሲ ሓሲብካሉ ትመጽእ ወይ መዲብካሉ ትመጽእ ኣይኮነን። ኣብ እዋናዊ ምስ ኣጋጠመካ ትምልሰሉ መልሲ ወይ ከዓ እዋናዊ ምስ ረኣኻዮ ትህቦ ናእዳ ትንእዶ ንሰብ ወይ ከዓ ትጸርፎ ንሰብ ማለት እዩ። ኩነታት ዝጸንሓካ ዝፈጥሮ ክስተት እዩ። እሺ። ሕጂ ንዓኻ መን ጸሊካ? ምሽ ንዝኾነ ነገር ሲ ናተይ ሞዴል ወይ ናተይ ኣርኣያ እዩ እዚ ንብሎ ኢና። ናትካ ኣርኣያ መን እዩ ነይሩ? ኣብቲ ዝዓበኹሉ ከባቢ፣ በዓል ትኳባ ባህታ ዝበሃሉ፣ በዓል ተወልደ ከበሮ ዝበሃሉ፣ እቶም ኣነ ዘርከብኩሎም ብዕድመ ማለት እዩ። ደየርከብናሎም ከዓ በዓል ኣቦይ ሓንጣል፣ በዓል ኣቦይ ሓጎስ ዝበሃሉ ነይሮም፣ በዓል ኣቦይ ዝወልዲ ዝበሃሉ ነይሮም ይብሉና፣ ግን ኣየርከብናሎምን። ናቶም ዛንታ እዩ ዘለና። ሕራይ፣ እታ መጀመርያ ማሰ ዝበልካያ እስከ ስምዓና። መጀመርያ ማሰ ዝበልክዋ ከምዚ ምድግጋም ከይትኸውን። ኮሊፈካ ዘረባኻ ጽድቂ ክለፎ እሞ ኩላ ካብ ማለትሲ መበገሲኣ፣ ኣብ ምንታይ ኣጋጣሚ እያ ነይራ? ንኸመይ ተባሂላ ወይ ብኸመይ ተባሂላ? እዋ፣ 1999 እዩ። ወርሒ 9፣ ዓዲ ቀ፣ ከባቢ ኣስመራ ኣኮይ የመርዑ ነይሩ። ኣኮይ የመርዑ ምስ ነበረ፣ ሕጂ ኩሉ ግዜ ኣብ መርዓ ወለደኛ ይጽምወካ እዩ። ወለደኛ ክሳብ ህዝቢ ድእከብ፣ ክሳብ እቲ ዓዲ ድእከብ ይጽምወካ እዩ። ስለ ዝጽምወካ ሕጂ ነቲ ዳስ ፍንሕንሕ ክተብሎ፣ ውዒዒ ክተብሎ ትደሊ ኢኻ። ሕጂ ኣነ ኣብቲ ሰዓቱ ወዲ 25 ወዲ 26 ክኸውን ነይረ። ኣብዚ ርእሰይ እቶም ኣኮታተይ ይርኢ ምስ ኣበልክዎምሲ፣ ባህ ባህ ዝበለኒ ነገር ነይሩ፣ እቲ ውሽጠይ ደፊእኒ፣ ውሽጥኻ ይደፍኣካ። ኣታ እዞም ኣኮታተይ እዚኣቶም፣ እዚኣቶም ደቂ ጫሕማ እዚኣቶም ኩላቶም ከማዓልኩም ዓበይቶም ንኣሽቶም ኢለ እዮም። ኣታ ደቂ ጫሕማ እዚኣቶም ኩላቶም፣ እታ ኸዓ እንድያ ሓንቲ ሓፍቶም፣ ኣደይ እያ እታ ኸዓ። እታ ኸዓ ኩሕሎ እንድያ ሓንቲ ሓፍቶም፣ እታ ደቂ ጫሕማ እዚኣቶም፣ እዚኣቶም መስቀ ብራቕ ዝፍታሕ ነዊቶም፣ ጸመ ኣርባዓ ዝእከብ ምህርቶም። ኣታ እዚኣቶም፣ እዚኣቶም ተደቢርካ ድብላዕ ፍትፍቶም፣ እንቋዕ እባ ኣነስ ኮንኩ ወዲ ሓፍቶም፣ ከም ብተይኳ ዘላ ምድሪ ቤቶም ኢለዮም። እዋ። እታ ጀመርኩላ እዚኣ እያ። እወ፣ ግን፣ ኣዝያ ትገርመኒ ኣላ ኣብዚ ናይ ማሰ። ንኣብነት ግጥሚ ተኾይኑ ጽሒፍካዮ ትመጽእ፣ ወይ ትዳለወሉ ኢኻ። እዋ። እዛ ማሰ ግን ወላ ካልኣይካ ማሰኛ ተረኺብካ እሞ ኣብ ዘይሓሰብካዮ እዋን ማሰ ተይልልካሲ ሽዓ ንሽዓ ትምልሰሉ። እዋ። ሕጂ፣ ናይ ምሓዝ ብቕዓትኩም ክሳብ ክንደይ እዩ? እዚ ሕጂ ካብቶም ቀዳሞት ተወርሶ ክንሪኦ ከለና፣ እሶም ትምህርቲ የብሎምን፣ ጽሕፈት የብሎምን፣ ኣብ ርእሶም ዝዓቕርዎ ወይ ከዓ ብርቱዕ ሓንጎል ዝነበሮም ወለዲ ኣቦታት እዮም። ከይተማሃሩ ምሁራት ሊቃውንቲ ዝነበሩ ኣቦታት እዮም። ሓንቲ ነገር ኣላ ዘይርስዓሲ፣ ኣቦይ ወልደድንግል ሓንቲ ሰበይቲ እመቤት ድብልዎ ነበረ ሰበይትስ፣ ኣይተ ወልደድንግል ኢልካ ኢኻ ማሰ ትብልሲ፣ ድሕሪ ሕጂ ማሰ ከይትብል የበልኩኻን ኢለንኦምሲ፣ ዋእ እሞ እንታይ ክንገብር፣ ክእለትና ኮይኑ ክንብል ንግደድ ኢና፣ ኣብቲ ውሽጥና ደፍኣና እዩ ኢሎማ። እስከ ትብል ተኾንካስ ነዚ ሃመማ ንጽንጽያ ግበረሉ ኢለንኦ። ሃመማ ጽንጽያ እዩ። ነዚ ጽንጽያ ክገብረሉ ኢልወን፣ እወ ግበረሉ ኢለንኦ። ጽንጽያ ኣታወይ ጽንጽያ ኢልዎ። ጽንጽያ ኣታወይ ጽንጽያ፣ ጉንበተ ሰነ ትውለድ እዋን ጥዕያ። ጥዕያ ማለት ጸባ ማለት እዩ። መስከረም ትውለድ እዋን ጥዕያ። ጽንጽያ ከመዓልካ ጽንጽያ ኢልዎ። ኣብ ጎዱፍ መዓልካ ምስ ፋንድያ፣ ኣብ ቁስሊ መዓልካ ምስ ፋንድያ ወይ ጽንጽያ፣ ኣታ ወይ ጽንጽያ። ከሳፍ ወይዘራዝር ከፋት መኾምቢያ፣ ኣንታ ወይ ጽንጽያ፣ ወይ ጽንጽያ፣ በጀካ ዕውንውን እኳ ዘይብልካ ሞያ፣ ትሕቲ እምበይተይሲ ደይስኻ የለን ንሪኣ ኢልዎ። ኣሚነካ፣ ኣሚነካ፣ ኣሚነካ ኢልዎ በሃል። ከምኡ እውን ሓደ ሓያል ንጉስ ነይሮም። እቶም ንጉስ ኣዝዮም ብርቱዖም፣ ዘየለ ኣዚዞም። እንታይ ኣዚዞም? ኣብ ዓለምሲ እቲ ዝሓጸረ ፍጡር ኣምጽእ ኢሎም ኣዚዞም ነቶም ዓስከር። ደሓር ትእዛዝ ትእዛዝ እዩ። ንጉስ ኣይኣዝዝ ማይ ኣይሓንዝዝ ዝበሃል ትእዛዝ ኮይንዎም ከይዶም፣ እቲ ዝሓጸረ ሰብ ኣምጺኦም። እመት እዩ እቲ ሰብ። ሕጂ ንጉስ ቀደም ኣብ ከምዚ ናይ እንዳ ባርቤር ዝዘውር ምሽ ኣሎ ኮፍ መንበር፣ መበሊ፣ እወ። ኣብ ከምኡ እዩ ኮፍ ድብል። ጸሊም ታሽሚ እዩ ዝኽደን። ምልክት ናይቲ ሽመቱስ ኣለዎ። ፋረ ገብር ኣብዚ ኩሉ ነገር። ሕጂ ኣምጺኹም ኢልዎም፣ እወ ኣምጺና። ኣበይ ኣሎ? ንህለ ብዘገ ኢሎሞ። እቶ በልዎ ኢሎም ኣትዩ። ዋይ፣ እንታ ፍጡር ዲኻ ኢሎሞ። ወ ፍጡር ኢልዎም ከምዚ ጠሚትዎም። ኣይ፣ እንታይ ሳስ እንታይ ትኽእል ኢሎሞ። ኣነ ማሰብል ኢልዎም። ክብለልኩም ዶ ኢልዎም። ንዓይ ስትረፍካ፣ ነዛ ሃመማ ጣይ ግበረሉ ኢሎሞ። ነዛ ሃመማ ወ፣ ንዕኩም ነዛ ሓቀይ ኢልዎም። እታ ከይጥራይ እንዶ ንዑ ግበረሉ፣ እንታይ ከይትብል ኢኻ እብልዎ። ንዓካ ጸገም እንዲ። ወይ ሃመማ፣ ናታ ወይ ሃመማ ኢልዎ። ወይ ሃመማ፣ ናታ ወይ ሃመማ። ንእንዳ መጉሊ ስኻ ጥዕማ፣ ንእንዳ ቁስሊ ስኻ ጥዕማ፣ ንጎድፍ ሓሰኻ ስኻ ጥዕማ፣ ንገጫብ ኣድጊ ስኻ ጥዕማ፣ ንጸባን መዓርን ስኻ ጥዕማ፣ እንታ ወይ ሃመማ፣ ወይ ሃመማ። ኣታ ክንደይ ከደፍርን ሰይቲ ጎይታ ኣፍንጫ ስዕማ፣ ኣበሎ ኢሉ እዚ ንጉስ። ብኣ ነብሱ ስእን መውት ንጉስ ኣብቲ ዘጋጠመ ኩነታት ማለት እዩ። እወ። ሕጂ እንታይ እዩ፣ ቀጢልካ ተመናይ ትርገጽ ዝብሉ ቦታት ኣይነዓቕን እዩ ማለት እዩ። ዝኾነ ነገርሲ ኣስተናዒቖሞ እንድዮም ነይሮም፣ እቲ ኣስተናዕቖ ግን ኣርእይዎም ንሱ። እወ፣ ሕጂ እቲ ክእለትኩም ጥራይ ካባኻ ይወጽእ ምሽ ዝበዝሕ ግዜ እቲ ንስኹም ትብልዎ ኣሎ፣ ወላ እቲ ምሳኹም ዘሎ ማሰኛ ዝበልዎ ከይተረፈ ኢኹም ትሕዝዎ። እወ። እንታይ ዓይነት ክእለት እዩ እዚ? ሕጂ እቲ እንታይ እዩ? እንታይ ምስ በለካ ኢኻ እንታይ ኢልካዮ? ስለ ኣብ ርእስኻ ተሰሚሩ እዩ ዝተርፍ እቲ ዘረባ። ስእሊ ኣይኮነን ድሃስስ። እወ። ይስመር እዩ ነብስኻ። ተጸሪፍካ ኣሎ ጸርፊ እዚ ካብ ነብስኻ ኣይወጽእን። ስለዚ ግድን ኢኻ ክትሕዞ። ናቱ ተዛማዲ ኣካል ስለ ዝኾነ ግድን ኢኻ ትሕዞ። ድሕሪ ንዓይ ብናተይ ምስሊ ጸሪፍኒ፣ ንኣብነት፣ እዚ ወዲ ወይን ዝበለኒ ሕጂ ምድግጋም ከይከውን እምበር፣ በዚ ኣጋጣሚ እዚ መብራህቲ ወዲ ወይን ክዝክሮ፣ ዝፈትዎ ዓርከይ እዩ። መምህረይ እዩ ኸዓ። ደሓን ንስኻ ጀምር ኢልና ከምዚ ሓውሲ ንዕቐት ገይርዎ። ዋ፣ እንተ ጀምር ተልክዎ፣ ደሓን ጀምር ደኣ ብለኒ። ሓር ኣታ ወዲ ወይኒ፣ ወዲ ወይኒ ኢለዮ። ኣብዚ ከብደይ እምበር ብዙሕ ይደለኒ፣ እንታይ ደኣ ኾንካ እዚካ ተናኽፈኒ፣ ከይደፍረካ ዓቢ ሓወይ ኮንካኒ፣ ስቅ ከይብልካ ነፊሕ ጥፊእኒ። ኣንታ ከመይ ኢኻ ወዲ ወይኒ፣ ወዲ ወይኒ፣ ኣታ ኣነስ ምሳኻ ደቕኒ፣ ሓንጎለይ ክስሕል መልሓሰይ ከቃኒ። ኣንታ ክፉእ መልክዕ እንዲኻ ጨምጫም ዓይኒ ኢለ ሽዑ ናብ ጸርፊ ኣትየ። ኣንታ ክፉእ መልክዕ እንዲኻ ጨምጫም ዓይኒ፣ እዚ ማሰን ያታን በይንኻ ብሒትካዮ ከይተካፍለኒ፣ እዚ ወግዕን ባህልን በይንኻ ሒዝካዮ ከይተማቕለኒ፣ ኣታ ሓውኻ ዘይኮንኩንከ ዘይተማቕለኒ፣ ክሓምቅ ክነፍዕኸ ዘይትፍትነኒ፣ ወረ ገርመኒ እዩ ገርመኒ፣ እንታይ ኢኻ ተጫፋሊቕካ ከመይ ከይተላዕበኻ ትመስል ጉንዲ እምኒ። ዳሰ ዳስ ኢኻ ትኸይድ ለምኻ ከም ለማኒ፣ እንኩም ደይ ትፈልጥ በጀካ ሃብኒ፣ ብዙሕ እየ ተዛሪበ እሞ ኣይትቀየመኒ፣ ምድሪ ዓረብ ኣሎ ዝኣኽለኒ ኢለዮ። ሕጂ ክፍትነኒ ኢሉ እዩ እምበር እሱ ዓቢ መምህር እዩ ንዓይ። ኣነ ክጻወቶ ከለኹ እንታይ እብሎ፣ ወዲ ወይኒ ሓወኒ መዓረይ፣ ብዕድመ ኣያይ ብሞያ መምህረይ እየ ድብሎ። ንእሽተይ ግጥሚ ገይረ ከምኡ እየ ድብሎ ኩሉ ሻዕ። እሱ ኸዓ ፍሽኽ ክብል እምበር ብዙሕ እኳ ሰሓቓይ ኣይኮነን፣ ግን ፍሽኽ ክብል ኣብኡ ከሎ። ኣነሲ ክፍትነካ እንደ ደልየ። ሕራይ። ስርሐይሲ ታክሲስታ እዩ። እዋ። እስኪ ንታክሲስታ እስከ ገለ በለለይ። ታክሲ፣ ታክሲ፣ ኣንቱም ታክሲ፣ ተሓቢእኩም ትውዕሉ መሬት ክመሲ። 20 20 ትብልዎ ንሰብ ዘየናሕሲ ይብለካ። ኣነ ዝርድኣኒ ናይ ማሰ ወይ ካብቲ ካባኻ ዝሰማዕክዎ ቅድም ትንእድ ኢኻ። እዋ። ደሓር እቲ ኣብ ጸርፊ ኣቲና ከምቲ ዝበልካዮ ዓንተ ወይ። እዋ፣ ሕጂ እዋ። ስለምንታይ ደኣ ኣብ ታክሲ በጺሕካ እዋ። በቲ ተኣሽሙ ጀሚርካ? ክስታይ እንድዩ። ሕጂ እንታይ ይመስለካ? በለልና እንዲኻ ኢልካኒ፣ በለልና ኸዓ ጉድ ኣላታ። ሕራይ፣ ናእዳ ግድን ኣይኮነን። ንኢድካ በለና። ንኢድካ በለና። ንኢድካ በለና። እዚኣ ኸዓ ጽቡቕ። ኣንቱም ሰብ ታክሲ፣ ሰብ መኪና፣ ኣንቱም ሰብ ታክሲ፣ ሰብ መኪና፣ ከመዓልኩም በዓል ቅጭን በዓል ሓየት ፉና፣ ኣብ ጎንኹም ኣለዋ ብዙሓት ሽኮሪና። ንዓናይ ትብልወን ፈቕዶ ለተሪና፣ ንዓናይ ትብልወን ፈቕዶ ሆቴላት፣ ፈቕዶ ለተሪና። ዳሕራይ ይብለኹም ንዕናይ ባፋኑና፣ ድላይኩም ምስ ገበርኩም ኣይንፈልጠክን ኢና እብለኹም። ትኽእሉ ንዓና? ዋ፣ ባዕልኻ ዲኻ? ንኣደና ጽረፈና ኢልካኒ። ምሳኣ ትኸይድካ እዚኣ። እወ፣ ኣብቲ እቲ ንገብሮ ኣበርክቶኸ? እሞ ኢልናኩም እኮ። እወ፣ ነቲ ሰብ ሕጂ ስለምንታይ እዩ ኣብ ዝበዝሕ ግዜ፣ ከምቲ ስኻ ዝበልካዮ፣ እቲ ከምዚ እቲ ኣሉታዊ ሸነኹ ጥራይ ዝለዓል እምበር፣ ታክሲስታ ዝገብርዎ ብዙሕ ነገር ኣሎ። ንኣብነት፣ ነብሰ ጾር ሪኦም ሸለል ኢሎም ኣይሓልፉን እዮም። ዝኾነ ኢመርጀንሲ ጉዳይ ድዩ፣ ካልእ ትረፍ ናብታ ዝደለኻዮ ደብጽሑኻ፣ ኣብ ዝኾነ ነገር፣ ዝኾነ ኣብ ታክሲ ዝወደቐ ንብረት ብሰላም ዘረክቡ ብዙሕ ጽቡቕ እዩ ዘለዎም። እኳ ደኣ ዕጽፊ ዕጽፍታት ናይቲ ኣሉታ ዝበሃል ዝገብርዎ ነገራት፣ እቲ ዝገብርዎ ኣበርክቶ ይዓዝዝ። ሕጂ ስለምንታይ እዩ ናብተን ሽኮሪና ጥራይ ከይድካ ንምባል እንዴ? እወ፣ ጽቡቕ እንዲኻ ዘለኻ። ሕጂ እቲ ተግባራቶም፣ ሰናይ ተግባራቶም ኩሉ ሻዕ ምስጉን እዩ። እቲ ኔጌቲቮም ኢኻ፣ እቲ ኣሉትኦም ኢኻ ትነግሮም እምበር፣ እቲ ኣወንትኦም ደኣ ኣወንትኦም እንዲ ኩሉ ሻዕ ርእይዎ ደሎ ናብ ሰብ። ኣብቲ ሕብረተሰብ እኮ ርእይዎ ኣሎ እቲ ነጸብራቕ። እቲ ኣሉትኦም ግን ክፍለጦም ምእንቲ ክትነግሮም ኣለካ። ንሓደ ሰብ ኣወንትኡ ነጊርካ ዋላ ሓንቲ ትርጉም የብሉን። ኣሉትኡ ተነጊርካ ጥራይ ድመሃረሉ። እዋይ፣ ሕራይ። እስከ ነዛ ቡንከ? እወ፣ ንቡን፣ ቡኔ፣ ኣንቲ ቡኔ፣ ብኣኺ ዛነ ድሓዘነ፣ ኣንቲ ቡኔ፣ ቡኔ፣ ኩሉ ሰትየኪ ዋላ ድሃብተመ ድለመነ ኢለያ ንቡን። ቡን ዋላ ሃብታም ኹን፣ ዋላ ድኻ ኹን፣ ቃጭል ቃጭል የብላ የለን። ትውሕድ ድማ እምበር፣ ከሸው ከሸው የብላ የለን። ከም ሰብኣይ ዝበልዎ ሲ፣ ቡን ድኻ ከለዋ ከለዋ የሰንብዳ፣ ተሰተኻየን ከኣ ልብኻ ንዳ ኢልወን። ቀጢን ቡን ልብኻ ይደንድድ። ሓፊስ ቡን ከኣ የዕግበካ ኸውን፣ ግን ጉድኣት ከኣ ኣለዎ ድሕሪ። ኣዝያ ካብ ናትካ ወጻኢ ኣዝያ ትምስጠካ ማሰላ ዶ? ክሳብ ሕጂ ኣብ ልብኻ እትው ዝበለት ማሰላ? ኣሎ እንድዩ፣ ግን እንታይ መስለካ፣ ብዙሕ ግዜ ስለ ደጋገምናዮ፣ ናይ ተመሰቐለ እቲ ኣዝዩ ደስ ዝብለኒ፣ ካብ ኣጀማምርኡ ስጋዕ ኣወዳድእኡ፣ ዋላ ንክትሕዞ እቲ ዝቐለለ ማሰ እዩ። ካብኡ ግን እንታይ ምበልኩ ኣነ መስለካ፣ እዛ ናይ ኣብ ሊብያ ተፋቒሮም ኣብ ኣስመራ ተጻሊኦም ትብል ንዓኣ ክነግረካ ቀለኒ። እሺ፣ ናትካ እያ እሳ? ኖ፣ ኖ፣ ናይ ሰብ እንድያ፣ ዝሰማዕኽዋ እያ። ኣቦ ጀገር ዝበልዎ እዩ። እወ፣ ጽቡቕ። ኣቦ ጀገር ሕጂ ክጥቀሱ ኣለዎም በዚ ኣጋጣሚ እዚ ማለት እዩ። ኣብ ሊብያ ኣብ ትሪቡሊ ዝነበሩ ኣቦታትና፣ ኣቦሓጎታትና ማለት እዩ። ካብዚኣ ደለናያ ኣምላኽ እንተውፂእና፣ መዋፅኦ እንተሂብናሲ፣ ዓድና ምስ ከድናስ፣ ሓወይ መዓረይ፣ ዝወለድክዋ ጓል ንወድኻ፣ ዝወለድካያ ወዲ ንጓለይ፣ ዝወለድካያ ጓል ንወደይ፣ ዝወለድካያ ወዲ ኸዓ ንጓለይ ተባሂሎም ቃል ኣትዮም። ቃል ከዓ መቕቱል እዩ፣ ክበፅሕ ኣለዎም መፈፀምትኡ። ሕጂ ምስ መፁ ነስመራ፣ እንታይ እዮም ኢሎም ሽዑ፣ ሰለፍ ኣንስትና ተርእናስ እዮም ኢሎም። ገጽ ኣንስትና ተርእና ማለት እዩ። እንተርእናስ ዘዝወለድናዮም ኣዋሲብና ምሕዝነትና ኣብ ዝለዓለ ጥርዚ ከነብፅሖ ኢና እዮም ኢሎም ቃል ኣትዮም። እቲ ሓደ ወዲ ዕዳጋ ድሕና እዩ፣ እቲ ሓደ ከዓ ወዲ ዓዲ ወርሒ ሰብ ዓንሰባ እዩ፣ እቲ ሓደ ከዓ ወዲ ዓዲ ዕዳጋ ድሕና ፅልማ እዩ። ሕጂ ሰብኣይ በዓል ዕዳጋ ድሕና፣ ኣጋጣሚ ውደ ኣመት ናይ ንግደት ናይ ዓዲ ወርሒ ሰብ ነይሩ። ሓንቲ ሕምባሻ ሒዙ ይኸይድ ክነግድ። ሕምባሻ ገዓት ዝበሃል ኣሎ፣ ጥዑም ሕምባሻ ኣዝዩ ክሳብ ሸውዓተ መዓልቲ ዘይባላሾ። ከምዚ ናይ ለቢቶ ኣይኮነን፣ ለቢቶ ሰለስተ መዓልቲ እዩ ዝባላሾ። ሕምባሻ ገዓት ግን ክሳብ ሸውዓተ መዓልቲ እዩ ዝብላዕ። ሕጂ ሕምባሻ ሒዙ ዓዲ ወርሒ ሰብ ይኸይድ እሞ፣ መርሓባ ኢሉ ይቕበሎ፣ ቆልዓ ተወሊዳ እያ። ይበኣጽሑ፣ ይበኣጽሑ፣ እቲ መጽእ፣ እቲ መጽእ፣ እቲ ክልተ ገብረን፣ እቲ ሰለስተ ገብረን፣ እቲ ኣርባዕተ ገብረን፣ እቲ ሓሙሽተ ገብረን፣ እቲ ሸውዓተ ገብረን እናገበሩ እተን ሕምባሻ 14 በጺሖመን። በዚ ኣጋጣሚ እዚ ሓያም ክትከይድ ከላ ተመርዕያ 14 ሕምባሻ ሒዛ ትኸይድ። ንእግሪ መንገድና ማለት እዩ። ሕጂ ከምኡ እንዳተባጽሑ ከለዉ፣ ዋእ ሓወይ እብሎ፣ ኣቤት፣ ቆልዓ ትብርኽ ኣላ። ብርካ ከዲና እሞ ማለት፣ ብርካ ከዲና ማለት ሰብ ክሸይን ከላስ ሰብ ክሪኣ ከሎ ትሓፍር ማለት እዩ። ብርካ ከዲናስ ጓል 8 ዓመት ገለ ኮይና ኣላ ማለት እዩ። ብርካ ከዲና ኢልካ ብውስጠ ዘጽውዖ፣ ዓብያ ክትሓንኽ ጀሚራ። ስለዚ ጠማቲ ከይትረክብሲ ቆጽሊ ነውድቐላ እብሎሞ ቆጽሊ የውድቑላ። ቆጽሊ ኣውዲቖምላ፣ ባሪኾምላ፣ ሰይቲ ወዲ ምዃና በዓል ዓዲ ዕዳጋ ንሕና ኣሚኑ ማለት እዩ። ቆጽሊ ኣውዲቑላ ንዓዱ ከይድ፣ እቲ ንግደት ከም ቀደሙ መላለስ፣ ቆልዓ 16 ዓመት በጺሓ። በል 16 ዓመት በጺሓ ሕጂ፣ ትዋደየሉ ምስ ወዲ ኣኺሉ እዩ፣ ንዓ ሕጸ ንግበር ተባሂሎም ሕጸ ገይሮም። ሕጸ ምስ ገበሩ ኣቦ ጓል እንታይ ይበልዕ? ስልምቲ በቕሊ። ክብርቲ እያ። ኩንታል ጣፍ፣ ጻዕዳ ጣፍ። ወርቂ ወርቂ ሰበይትኹም ድብል ይበልዕ። ኣቦ ወዲ ኸኣ ግቡእ እዩ፣ ተበልዖ ሒዙ ኸይድ፣ ተበልዖ ሒዙ ይኣቱ። ሕድሮ እዮም ከይዶም። ካብ ዕዳጋ ንሕና ንዓዲ ወርሒ ሰብ ሕድሮ ኢኻ ትኸይድ። ሕድሮ ኸይዶም፣ ሕድሮ ኸይዶም ኣትዮም ኣብቲ ዓዲ፣ ኩሉ እንጀራ ማይ ተሳስዩ፣ በሊዖም ሰትዮም፣ ኣብ ቦዳስ ኣውፂኦም እንዳተጋብኡ ከለዉ፣ በል ሓወይ፣ ሕማና ክንጋዘም እሞ ተሓሳባይን ኣቦዳስን ሃቡና ኢሎሞም። ኣቦዳስ ጸኒሑ እዩ ምእንቲ ርእሱ፣ ተሓሳባይ ሃቡና ኢሎሞም። ሕራይ ተሓሳባይ ወፂኡ። ተሓሳባይ ምስ ወፀ፣ በሉ ሕዙ ኢሎሞም። ሕራይ ሒዝና። ገዝምኹም ኢሎሞም። እወ። ኩሕሎ ኢልዎም። ሕራይ ሓንቲ ላም ማለት እዩ። ኣብ ዓንሰባ ላሚኻ ክትግዘም ትጽበ፣ ምኽንያቱ ዓዲ ጉስነት እዩ። ኩሕሎ ኢልዎም። ሕራይ ኣብ ከብዳ ደሎ ኢልዎም። ክልተ። ንዓመታ ኸዓ ትትሎ ኢልዎም። ትትሎ ማለት ስረር ማለት እዩ። ነዛ ሓንቲ ላም ሰለስተ ገይሮማ። ካንዲ ኣኺልዎ፣ ስልምቲ በቕሊ ኣምፂና፣ ኩንታል ጣፍ ኣምፂና፣ ወርቂ ኣምፂና፣ ስዚኡ ኣኺልዎ ገዝምና። እወ። ክላእ እብሎ ብሽዑ በጀገር ሰዶ ኢሎም። ከመዓልካ ወዲ ክስቶ እኒኻ ስርናይ ኳዳ ኢልዎ ነቲ በወዲ። ከመዓልካ ወዲ ክስቶ እኒኻ ስርናይ ኳዳ፣ ኣታ እዛ እግርኻ ኸ ናብዚ ቢሉ እንታይ የኸዳ? ኣዋልድ ደሲእንካ ኢኻ ጽልማ ዓዲ ገዳ፣ ምራንን ገረን ብሳርማ ማይ ድወርዳ። ኣታ ኣዋልድ ደሲእንካ ኢኻ ጉሕጫ ዓዲ ገዳ፣ ምራንን ተሓንጊጠን ብሳርማ ማይ ድወርዳ። ኣዋልድ ደሲእንካ ኢኻ ጉንደዋለ ዓዲ ገዳ፣ ምራንን ገረን ማይ ሳርማ ዝወርዳ። ኣታ እዛ እግርኻ ናብዚ ቢላ እንታይ ኣስደዳ? ኣቱም ኣሕማና እዛ ጓልኩም ከማናን ከማኹምን ኣየውልዳ፣ ሓደ ምራኻ ደሲእንኩም ለኣኹም መኽፈሊ ዕዳ ኢልዎም። ታዕታዕ ኮይኑ ዳስ። ታዕታዕ ኮይኑ፣ ኣጃ ኣጋጣሚ ምስቲ ዓዲ ወርሒ ሰብ ድምልስ ኣይነበረን መልሲ። ማሰኛ እንተ ደኣ ተዛሪቡ ድምልስ ከዓ ክህሉ ኣለዎ ኣብኡ። ኣጋጣሚ መላሲ ይነበረን። ከማናን ከማኹም ናይ ኣውልዳ ኢልዎም ከይዶም። መርዓት ገዲፍካ ኣይክየድኒ፣ ሕጊ ኣሎ። እቲ ሕግታት ንዕኡ ድሓዘለ እቲ ዘነባብረና ሕጊ ዘውፅዎ ቀደም። መርዓቶም ሒዞም ዕዳጋ ንሕና ምስ ከዱ፣ ኣብ ዕዳጋ ንሕና 40 መዓልቲ እዩ ሕፅኖ ዝፍቀድ። ካብኡ ክትከይድ ትኽእል ኢኻ ከም ዓቕምኻ፣ ግን በቲ ሕጊ እንዳባ ጸደቀ 40 መዓልቲ እዩ። 40 መዓልቲ ምስ ተሓፀነት ንበዓልቲ ቤት እንታይ ኢልዋ ሰብኣይ? ኣቴ ኢልዋ፣ የይ። እቲ ወርቅስ ኣብቲ ክሳድኪ ሓጊ እሞ ክንፍሕፍሓል ክንሓፅበልክስ ሃቢ በልኣ ኢልወን። ሕራይ ኢላ ኸዓ መርዓት ክሕፀበላ ሂባተን። ነቲ ሰብኣይ ልኢኹ ኣብዛ ዓዲ በቕሊ የለዋን። ጓልካ መምለሲ ክትኮነካ እታ በቕሊ ለኣካ ኢልዎ። ስልምቲ በቕሊ ሒዝዋ መፂሓዋ። ክወስዳ መርዓት ሓፍቱ ክወስድ። ሕራይ ኢሉ በቕሊ ሒዙ መፅእ። ዳሕራይ መፂኡ፣ ኩሉ በሊዖም ሰትዮም ተኣንጊዶም፣ ወርቂ ወዮ ሒዛቶላ ሓማት ኣትሪፋቶላ ኣብ ኢዳ። በቕሊ ኸዓ መፂኣ ኣብ ምእሳር በቕሊ ኣትያ ኣላ ቦታኣ። ኣብቲ ናይ ዕዳጋ ንሕና እንዳ በቕሊ። ዳሕራይ በዚ ወደይ ተበገስ ምድሪ ዓርበካ ኣሎ ኢሎሞ። ሕራይ ኢሉ ክወፅእ ጽላላ ውላዕ ኣቢላ መርዓት ክትወፅእ። ወይለ ብምንታይ ዶ ክወስዳ ኢልዎ። ብምንታይ ክትወስዳ ኢላ ኣብ እግራ። ዋ፣ እታ ሒዛ መፅኣ በቕሊ ኸ ኣብ ሰፈራ ኣትያ ኣላ ኢልዎ። ዋ፣ እሞ እንታይ ኢለ ክብሎም እየ? እንታይ ክትብሎም ደኣ? በቕሊ ዓዳ መፅያ ኣላ። ወርቂ ኢድና ተሪፉ ኣሎ። እ? ኩሕለኹም ከዓ እታ ሒዞማ ዝመፁ ኩሕሎ ላም። ምስቲ ፃዓጣፍ ለዊጥና ኣለና በሎም ኢኻ ኢሉ ወዲ ብእግራ መርዓት ሓፍቲ ሒዙ ብእግራ ንዓዲ ወርሒ ሰብ ተመሊሹ፣ እቲ መውስቦኦም በዚ ፋሕ ኢሉ ማለት እዩ። እቲ ቅፅሊ ሓሰብዎ ቃል ኪዳን ብሰንኪ ዘይ ምውህሃድ ናይ ገዝሚ ኣብዚ ፋሕ ኢሉ እቲ ወለዶ ኣይተሰርሐን ኣይተመስረተን ዕርክነትን ቃል ኪዳን ተፈቲሑ። ቡን መፅያ ኣላ በል። ናይዚ ኸዓ ባረኸልና እስኪ። ዋ፣ ዓለኻ ሽኖ። ኣይዳ፣ ደክሽን ይሰቲ። መርሓባ። ናተይ ድያ እዚኣ ናትካ? እንታይ ደኣ ሕጂ ቀይሕ ሂባትና ደኣ? ሓድሽ ይቐይርክልና። ሓድሽ ሃብኪ። ኣያና ገሬ። መርሓባ። እስከ ነዞም ኣብ ደገ ዝቕመጡ ኣሕዋትና ኸኣ ሓንቲ ማሰ በለልና። እዞም ናይ ወፃኢ ኣሕዋትና። እናጠዓመ ኸደ ጥዑም። ንዕኦም ዝኾኑ እኳ ምስቲ ናቶም ኣበርክቶ ዝዳረግ ክፍኾሶም እዩ እምበር ክንደየናይ ንዕኦም ከየወቕዖም። ምኽንያቱ ህዝቢ ኤርትራ ብውሽጥን ብደገን ኣብ ውሽጢ ሃገር ዘሎ ልምዓቱን ምክልኻል ሃገሩን እናበርከተ፣ ኣብ ደገ ዘሎ ከዓ 200፣ 200 ገይሩ ንሃገር እንዳመወለ፣ ስለዚ ዓንድን ሕቖን ጎሎን ኮይና ኢና ንኸይድ ዘለና ምስኦም። ሕቖን ጎሎን ማለት ጎሎ ንሕቖ ስከሞ፣ ሕቖ ከዓ ንጎሎ የንጠልጥሎ። ስለዚ ዝተተሓሓዘ ህይወት እዩ ዘለና ማለት እዩ። ኣብዚ ከተማ ክመፁ ከለዉ ክረምቲ ክረምትስ በለስ መፅኦም እዮም ዝብልዎም። ምስቲ በለስ ኣጋጣሚ ሰብ ዝመሳሰሉ በለስ መፅኦም እዮም ዝብልዎም ክመፁ ከለዉ። ሕጂ ኣነ ማሰ ተይለሎም፣ ኣቱም ሰብ ወፃኢ ከመይ ኢኹም ሰብ ርሑቕ ሃገር፣ ኣቱም ሰብ ወፃኢ ከመይ ኢኹም ሰብ ርሑቕ ሃገር፣ ኣለኒ እምበር ንዓይሲ ኣብዚ ከብደይ ዝንገር፣ ቁጥዐ ዘይኮነ ናይ ልቢ ቁም ነገር፣ ፀርፊ ዘይኮነ ናይ ልቢ ቁም ነገር፣ ኣብቲ ዘለኹም ዓዲ፣ ኣብቲ ዘለኹም ሃገር፣ ባህልኹም ኣይተጥፍኡ፣ ክዛረበኩም ሓንቲ ቁም ነገር እየ ድብሎም። ባህሊ፣ መንነት፣ ሕላገት፣ ዓንዲ ሕቖ ናይ ህዝቢ ስለ ዝኾነ፣ ናይ ሓደ ወዲ ሰብ መንነቱን ዓንዲ ሕቖኡን ባህሊ እዩ። ንኣብነት ከምዚኣ ተኸዲንካ ከይድካ፣ ንስኻ ኣብቲ ሃገር ዘለዎ ከይድካ ከምዚኣ ተኸዲንካ፣ መን ምዃንካ ቀልጢፉ ይደለልየካ። እዚ ኤርትራዊ ዜጋ እዩ ክብለካ ይኽእል እዩ ሰብ። ከምኡ እውን እተን ትሽዓተ ብሄራት ነናተን ኣልባሳት ለቢሰን ክኸዳ ከለዋ፣ እቲ ናህና ሕመረታዊ ወይ ከዓ እቲ ሕላገታዊ ባህሊ የንፀባርቕ ማለት እዩ። ስለዚ ሰሪሖም ደኣ ክምዕብሉ ኣለዎም፣ ሰሪሖም ደኣ ክቕየሩ ኣለዎም፣ ሰሪሖም ደኣ ካልእ ሰብ ክኾኑ ክኽእሉ ኣለዎም፣ ምዕባሊኦም ከርእዩ ኣለዎም እምበር፣ ነቲ ናይቲ ዓዲ ዘሎ ምምስሳል ወይ ናይቲ ዓዲ ዘሎ ካልቸር፣ እዚ እንታይ ይበሃል፣ ባህሊ ድሕር ደኣ ተላቢሶም ዝመፁና ኮይኖም፣ ካብቲ ዓዲ እንታይ ክወስዱ ኣለዎም? ቁም ነገርን ምዕባለን ንዕኦም ዘድሊ ደኣ እምበር፣ ኣለባብስኦም፣ ኣከያይድኦም፣ ኣነባብርኦም ኣይኮነን ንዓና ዘገድሰና ከም ሰብ። እዚ ምበልክዎም ኣነ ንዓኣቶም ማለት እዩ። እሺ፣ ጽቡቕ። ኣብኣ ከለኻ ኸኣ ተፋቐሩ ትብል፣ ይቕረ ተባሃሉ፣ ተፋቐሩ ትብል ኣላትካ። ፍቕሪ ግደ ሓቂ መግቢ እዩ። ኣዝዩ መግቢ እዩ። ስለምንታይ? ብኡሳት ብነዃል ነዊት ኣይሓልፉን እዮም። ፍቑራት ግን ብነዃል ነዊት ኣይኮነን፣ ብዝኾነ ጸቢብ ክሓልፉ ይኽእሉ እዮም። ፍቕሪ ኸኣ ድራር እዩ። ዘይብላዕ ዘይስተ ስለ ዝኾነ እዩ እምበር፣ ፍቕሪ ድራር እዩ። ኣብ ፍቕሪ ዘሎ መኽሰብ ኣብ ማንም የለን። ሓንቲ ስድራ ቤት ብፍቕሪ እንድሕር ደኣ ማሚቋ፣ ሰሓቕ እንድሕር ደኣ ኣልይዋ፣ ካልእ ዋላ ሓንቲ የድልያን እዩ። ፍቕሪ ካበይ ይምስረት? ካብ ኣቦን ካብ ኣደን እያ ትመጽእ። ኣብ ኣሕዋት ዘላ ፍቕሪ ካብ ኣቦን ካብ ኣደን እያ ትስረት። ኣቦን ኣደን ብዘይ ኣፈላላይ ብሓንቲ ዓይኒ እንድሕር ደኣ ዝርእዩ ኮይኖም፣ እቶም ውሉዶም ከኣ ልክዕ ብኡ እዮም ዝዓብዩ። ሕላገት እሱ እዩ ዝመሓላለፍ ናብቲ ወለዶ። ኣብዚ ዘለናዮ እዋን እንታይ ትሰምዕ? ኣብዚ መደበራት ተኸይድካስ ዘይትሰምዖ የለን። ወደይ ካራ ገይሩ ጎይኒ፣ ወደይ ከምዚ ገይሩ ጎይኒ፣ ገለ ትሰምዕ። እዚ ኣይኮነን እቲ ዝድለ ዘሎ። ኣደ፣ ኣደ፣ ኣደ እኮ እያ። 9 ወርሒ ኣብ ከብዳ ጼራ፣ 3 ዓመት ኣብ ዝባና ሓዚላ፣ ሽንቲ ቆርቢዓ ዘዕበየት፣ ቀልቀልካ ጸሪጋ ዘዕበየት ኣደ ክትደፍራ ዋላ እቲ መልኣኽካ እውን ክብለካ የብሉን። ክትገዝሞ ኣለካ ነብስኻ። ናበይ ኢኻ ርእሰይ፣ ናበይ ኢኻ ኢደይ፣ ናበይ ኢኻ ኣካላተይ፣ ንመን ትብል ኣለኻ ክብል ኣለዎ። ስለዚ ንነብስኻ ምልስ ኢልካ ንነብስኻ ምምዓድ ቀዳማይ ልቦና ይበሃል። ድሕሪኡ ንነብስኻ ኮንካ ንሰብ ክትከውን ከለኻ ካልኣይ ልቦና ይበሃል። ስለዚ ወዲ ሰብ ብፍቕርን ብምሕዝነትን እንጀርኡ ዓብዪ ዝኸውን። ሰብ ኣበይ ዓዱ ተይካሲ ኣብ ጠባዩ እዩ። ቀንዲ ዓዱ ንሰብ ጠባዩ እዩ። ጠባይ ዘይብሉ ሰብ ማንም ሰብ ኣይሕድሮን እዩ። ጠባይ ዘለዎ ሰብ ግን ኣብ ኩሉ ክሓድር ይኽእል እዩ። ኣብ ኩሉ ክበልዕ ይኽእል፣ ኣብ ኩሉ ክሓድር ይኽእል እዩ። ያፌት ዝሓለፍካዮ መገዲ ያፉ ሻሂ ስተ፣ ያፉ ቡን ስተ፣ ያፉ እዚኣ ከምዚኣ ሓንሳብ ነዕልል ተኢሎምኻስ ምልክት ፍቕሪ እዩ እዚ። ቀዳምነት ከዓ ጠባይካ እዩ ከምኡ ዘግብረካ ዘለዎ። ጠባይካ መን ኢኻ? ፋሕ ዝበለ ናብ ኩሉ ጽቡቕ ባህሪ ስለ ዘለካ፣ ጽቡቕ ስነ ምግባር ስለ ዘለካ እዩ ከምኡ ዘብለካ። ስለዚ ስነ ምግባር ንወዲ ሰብ እቲ ቀዳማይ ዓንዲ ህይወቱ ስለ ዝኾነ፣ ስነ ምግባሩ ዝበለጸን ዝተመሓየሸን ክኸውን በዚ ኣጋጣሚ እዚ ይላቦ። ጽቡቕ። ጎኒ ጎኒ ምስ ፍቕሪ ትኸይድ ሕድገት ወይ ይቕረ ምብህሃል እውን ኣላ። ንዝበደለካ ይቕረ ክትብል። እወ፣ ይቕረ ምባል ጭውነት እምበር ዕሽነት ኣይኮነን። ኣስጊደዮ እኮ እየ ዝብሉ ኣለዉ። ዕሽነት እዩ። ኣስጊደዮ እንድየ፣ ኣብ ገዛይ መፂኡ ይቕረ ኢሉለይ። ኣቦታትና በዚ ኣጋጣሚ እዚ ክንዛረበሉ እዚ፣ ሎሚ ዕርቂ እንዳ ሻሂ እዩ ተቐይሩ፣ ኣብ እንዳ ባር እዩ ተቐይሩ። ዕርቂ ወይ ኣብ ኮመሳርያት ሓማሴን ከይድካ ገለ እዩ ተቐይሩ። ከምኡ ኣይኮነን። ንዝዓብየካ ሰብ እንተበዲልካዮ፣ ንዝዓብየካ ሰብ እንተበዲልካዮ፣ መዲድ ኢኻ ትፀዓን። ኣብ ዝባንካ መዲድ ኢኻ ትፀዓን። መዲድ ተፃዒንካ ኢኻ ደኒንካ ይቕረ በለለይ ትብል። ሎሚ መዲድ ዝፈልጥ ሰብ የለን። ንምንታይ እቲ መዲድ? መዲድ ክብደት፣ እቲ ሰብ ማዕረ ክንደይ ንዓኻ ከም ዝኸብደካ ብዕድመ ንምፍላጥ እዩ። መዲድ ተፀቒጥካ ይቕረ በለለይ ትብሎ። መዲድ ማለት ፈሊጥካያ ኣለኻ፣ ወዲ መጥሓን ማለት እዩ። እወ፣ እወ፣ ፈሊጠ። መዲድ ተፃዒንካ ኢኻ ይቕረ በለለይ ትብሎ። ይቕረ በለለይ ትብሎ መዲድ ተፃዒንካ፣ ኣብዛ ሰዓት እዚኣ ይቕረ ክብለልካ ዘይክእል እንተኾይኑ ንርእሱ እዩ ዝስከማ። ዲኻ ንስኻ ጌርካ ኢኻ ግቡእኻ። ኣቦታትና ምእንቲ ተሪር ክኸውን እቲ ዕርቂ ኢሎም እዮም መዲድ ዘሰክሞ ነይሮም ነቲ በዳሊ። ተበዳሊ ከዓ ቀልጢፉ ሽዑ ልቡ ትንክፎ እቲ ከምኡ ዓይነት ምስካም እሞ ቀልጢፉ ይቕረ ይብል፣ ይሓድግ። ሕጂ ከምኡ ሓዳጋት ክንከውን፣ ልብና ናፃ ክኸውን ክነፅህ፣ ንዚ ኩሉ ነገር ንፁህ ልቢ ምህላው ማለት ንዝኾነ መንገድኻ ቅኑዕ ማለት ምዃኑ። እቶም ተዓዘብትና ከዓ ብቁም ነገር ከይነሰልችዎም፣ ካብቲ ኣዛናይ ዝኾነ ወግዕታትካ እስከ ሓደ ክልተ በለና። ኣዛናይ ፅቡቕ እዩ። ሰብኣይ እዮም እንታይ ይብሉ መስለካ፣ ሓደ መዓልቲ ሰበይተይ ኣብያሃኒ፣ ነዚ ተካል ንብረት ካብ ደይርእየስ ዳርጋ ነዊሕ ገይረ እዮም ዝብሉ። እዋእ፣ ተካልሲ ትበልዎ የስግደኩም ኣሎ እየ ዝብሎም ሕጂ ኣነ። ዳሕራይ፣ ኣይ፣ ኣታ ወደይ፣ ለኣኸልካ እዩ ዝመልሓስካ ዝመስል እሞ፣ ኣሐጉሰኒ እስከ ገለ ግበረለይ ብዛዕባኡ እብሉኒ። ገብረልኩም እወ፣ ከመዓልካ እንደ ልበይ ወላዲ ዘማዲ ኢለዮ። ከመዓልካ እንደ ልበይ ወላዲ ዘማዲ፣ ካህን መጸካ እሞ ኢድካ ትወዲ፣ ሊቀ ሊቃውንቲ መጸካ እሞ ኢድካ ትወዲ፣ መኮንንቲ መጹኻ እሞ ኢድካ ትወዲ፣ ከመዓልካ እንደ ልበይ ወላዲ ዘማዲ፣ ኣብ ዓሚቕ ሰፈርካ ትሕቲ ከብዲ፣ ተደለኻ ጓል ትወልድ ተደለኻ ወዲ፣ ኣታ ንዓኻ ሒዝካ ዶ ክየድ ኣብ ቤት ፍርዲ? ምድሪ እኳ ኣይትፈቱ ትርፎ ንእዲ፣ ከመዓልካ እንደ ልበይ ወላዲ ዘማዲ፣ ንዓኻ ጸልእሲ እጥፋእዮ ባዕዲ ኢለ ገረሉ። ኣይ፣ ባቃ ልበይ መሊሽካኒ ተሓጒሰ ኢሎም ተሓጒሶም። ዋላ በቲ ሓደ ኣንፈት ከሐጉሰኩም እኽእል እየ ኢለዮም። ካልእ ከ እንታይ ክትብለኒ ኢሎምኒ። ከመዓልካ በረምብራስ ሕምሲ ኢለዮ። ከመዓልካ በረምብራስ ሕምሲ፣ ከም ጉንበተ ሰነ ወትሩ ተሓራሲ፣ ኣንታ ተካል ንብረት ኣጓዝ መባእሲ፣ ሻዕ እንዲ ፈሊጥካ ዝርጉም ፈላሲ ኢለዮ። ከም ሓምለ ነሓሲ ኩሉ ግዜ ራሕሲ፣ ኣብ ዓሚቕ ሰፊርካ ጥቓ እንዳፈሲ፣ ግልል ንበል ውፃእ ናብ ነፋሲ ኢለ። ኣስሒቐዮም በቃ። እዚኣ ኣብ ዝበዝሐ ማሰብ ትብልዎ ውስጠዘ ትብሉ ኢኹም። ውስጠዘ። እዚኣ ሕምሲስ ብብዙሕ ግዜ ክደጋገም ሰምዐ። እወ። ሕጂ ኣነን ተዓዘብትን እታ ትርጉማ ክንፈልጣ መታንሲ እንታይ ማለት እዩ ሕምሲ? ሕምሲ ደኣ መውለዲ፣ መውለዲ ኣጸና። እወ፣ ኣብ ዝበዝሕ ግዜ ኣብ ማሰ ቃላትኩም ውስጠዘ እዩ። ሕጂ እንታይ ትብል ቃል ሰሚዐ ነይረ መሰለካ ዝሓለፈ እዋን፣ ኣርሓ እግሪ። ኣርሓ እግሪ ትበሃል። እወ። ሕጂ እንታይ ማለት እዩ ኣርሓ እግሪ? ኣርሓ እግሪ ልቦና እዩ። ልቦና እዩ። ቀደም ደቂ ኣንስትዮ ከምዚ ሕጂ ሓደ ዓራት ኮንካ ኣብ ሓደ እናፈሰኻ ከይኮነ፣ ፈሲ ኣለኹሞ ኮበርታኻ ግፈፎ ከይኮነ፣ ንእዲ ርሑቕ እዩ። ውሻጠ እያ ድቅስ ሰበይቲ፣ ሰብኣይ ከዓ ምድሪ ቤት ይድቅስ። ዕርቃን ክዳን ነይሩ፣ ክዳን ኣይነበረን። ሰብኣይ ጥራይ ነብሱ እዩ ናብ ሰበይቲ ዝኸይድ። መዓት መሰናኽል ኣሕሊፉ እዩ ዝረኽቦ ነቲ ናይ ውላድ ነገር ማለት እዩ። ንኹሉ ዋላ ውላድ ጥራይ ዘይኮነስ ነዚ ዓለማዊ ርክብሲ መስገደል ሓሊፉ እዩ ዝረኽቦ። ሕጂ ሰበይቲ ነዚ ኩሉ ሽግር እዚ ከይረክብ ምእንቲ ወይ ቡን ክትህቦ ከላ ወይ እንጀራ ክትቅርበሉ ከላ ኣርሓ እግሪ ኢላ ተዕልሎ። ተረዲኣቶ ኣላ ሕጂ። ሎም ለይቲ ናብኣ ገጹ ከም ዘይሓስብ ኣረዲኣቶ ኣላ። እዚ ብዘይ ምባላ እንድሕር ደኣ ክኸይድ ፈቲኑ እሞ ሓደጋ ወዲቑ ወይ ከዓ ከይድዋ እሞ፣ ኣርሓ እግሪ ኣሎ ኢላ ሽዑ ነጊራቶ ከይነገረቶ ቀትሪ ብዝሃረመቶ እያ ትህረም። ምናልባሽ ኣብ ሰዓት እዚ ንኸይቀትላ ወይ ከዓ ንኸይሃስያ ተባሂሉ ሃዲማ ውሻጠ ትሓልፍ። ውሻጠ ባሕሪ እዩ። ክልተ ውሻጠ ድባ ኣሎ። ድባ እቲ ቀዳማይ ውሻጠ እዩ። ውሻጠ ባሕሪ ኣሎ ውሽጢ። መርዓ ትወፀሉ፣ መርዓ ሕጂ ካብ ውሻጠ ባሕሪ እያ ትወፅእ ከላ። ካብ ውሻጠ ባሕሪ ኮይና ቆምሽጣ ትመልስ። ሓንቲ ዓባይ ሰበይቲ መፅያ ሽዑ እቲ ብላዕሊ ዝኽደን ክዳን ዓባይ ሰበይቲ እያ ትኸድና። እንታይ ማለት እዩ? ንዕድመ ግበረልኪ ማለት እዩ። ዕድመ ዘለዋ ሰበይቲ እያ ትኸድና እቲ ክዳን። እወ። እቲ ቆምሽጣ ባዕላ ትኽደኖ። ተረዲእካኒ? ብላዕሊ ቆምሽጣ ዘሎ ክዳን ግን ዓባይ ሰበይቲ እያ ትኸድና። ሽዑ ካብ ውሻጠ ባሕሪ ወፅያ ንድባ ትመፅእ፣ ብድባ ግና ንምድሪ ቤት እያ ትወፅእ፣ መርዓ ትወፅእ ከላ። እዚ ኣጋጣሚ እዚ ማለት እዩ። እምበር ኣይእዋኑን እዩ ናይ እወ፣ ናይ ሕጂ ጥሪ እዋን ከም እዩ ዝተረደእትኒ እንተኾይና፣ ኣርሓ እግሪሲ ናይ ኣዴታታ መፂዋ ኣሎ ማለት እዩ። ጽግያት መፂዋ ኣሎ ማለት እዩ፣ ካልእ ኣበሃህላ። ብርትዐ ናይ ኣዴታትና ክትገልጽ፣ ዓንቶይ ብርትዐ ናይ ኣዴታትና ትገልጽ ነርካ እሞኒ፣ ኣላ፣ ቅድሚ ሕጂ ዕሊልካኒ ዝነበርካ ደስ ትብለኒ ለባም ሰበይቲ ተላትካሲ ሰብኣይ እስከ ትኸውን ባዕልኻ። ኢኻ። እወ። ሰብኣይ ትኸውን ኢኻ። እዚ ሕጊ ኣድከም ልጋ፣ ሕጊ ለገጭዋ፣ ሕጊ ትምዛእ፣ ሕጊ ደንበዛን፣ ሕጊ ወዲ ደቂ ተሽም ዝበሃል መዓት ሕግታት ኣሎ። እዚ ሕግታት እዚ ቀንዲ ሱር መበገሲኡ ሕጊ ደቂ ተሽም ዓዲ ቆንፂ እዩ። ደብተር ዓዲ ቆንፂ ኩሉ ሰብ ካብ ኣጨጭላፍ ተትልሚ ሒዙ ኸይዱ፣ ነቲ ትልሚ ናብ ሓደ ዓብ ነገር መፅሓፍ ሰሪሑ ከነባብሮን ከማእዝኖን ዝኽእል ሕጊ ኣቑሙ። ሕጂ እዚ ሕጊ ኣድከም ልጋ ኣቑሙ እንከሎ፣ ኣብ ቅነ ሓያል ኣቆይሙ። ኣብ ቅነ ሓያል ኣቆይሙ፣ ሕጂ ሓደ ሰብኣይ ቁሩብ ከምዚ ሰባት እንታይ እዮም ዝብሉ፣ ቁርጡው ኢሉ ምፅፅ ዘለ ሰብ ተኮይኑስ ለባም እዩ ዝበሃል። ቁሩብ ወጃሃላይ ኩን ኮይኑ ከዓ ዓሻ ስለ ዝበሃል፣ ሰብኣይ ኣብቲ ባይቶ ምስኦም ውዒሉስ ንገዛ መፅዩ። ሕጂ ንዕቆም ሞቶም ባይቶ። ድሓር፣ ሎሚ ደኣ እንታይ ኣርቂቕኩም ውዒልኩም ኢላቶሲ፣ ሎሚ ደኣ ሰበይቲ መዓስ ትሃረም ኢልና ኢልዋ። እሞኸ ኣብ ዝበደለቶ፣ ኣብ ተጋግየቶ ትፀፋዕ ኢልና ኢልዋ። ኦይ፣ ተጋጊኹም ስሒትኩማ ኢላቶ። እዚ ክትለምዶ እያ ኢላቶ። እሞኸ ደኣ ተበላ፣ ሰበይቲ መዓስ ትሃረም ወ? ሰብኣይ መሬት ሓዎ ኮይኑዎ ክዝሕል ኢሉ ምስ ከዳ ናብ ሰበይቲ፣ ሰበይቲ ደልዩ ምስ ከደ፣ እሞ ምኽንያታዊ ነገር ገይራ እንድሕር ደኣ ነቲ ስምዒታቱ ነዲፋቶ፣ ሽዑ ይቐጥቅጣ። እንደይ ሽግር ሓሊፉ ኸይድዋስ፣ ክንደይ መሰናኽል ሓሊፉ ኸይድዋ እንድሕር ደኣ ጥዕመኒ ኢላቶ፣ ሽዑ ይቐጥቅጣ ኢላቶ። ከይሃስያ ድማ ንውሻጠ ትሕለፍ። ውሻጠ ሓሊፉ እንተ ሃሪሟ ግን ኩንታል ዓተር ክሓሳ ዝበል ቆመት ለባም ሰበይቲ እያ። ነዛ ዘረባ እዚኣ ናብ ንቡራ ንኽመልስዋ፣ ሓቂ ንኽትከውን፣ ትግብርቲ ንኽትከውን ዝፀዓሩ 7 ወርሒ ወሲድሎም ድሕሪት ተመሊሶም። 7 ወርሕን 7 መዓልትን ወሲድሃሎም ነዚኣ ክርቅቑ። ብሓፈሻ እቲ ሕጊ 7 ዓመት፣ 7 ወርሒ፣ 7 ሰሙን እዩ ወሲድሎም ንኽሰርሕዎ። ሕጂ፣ ከምኡ ምስ ኣለቶም ንሳ ነዚኣ ኣንዲፎም ብኣ ኣርቂቖማ ማለት እዩ። በዛ ናይዛ ሰበይቲ ልቦና ብኣ ኣርቂቖማ፣ ብኣኻ ትኸይድ ነይራ ስጋዕ ሕጂ። እዚ እዋን ማዕርነት ከይመፀ ከሎ ብኣ ትኸይድ ነይራ። ስጋዕ ሕጂ እቲ ሕግታት እሱ እዩ ዝኸይድ ነይሩ። ሕጂ፣ ካልእ ኸዓ እንታይ ኣቑሞም? ኣቦይ መሓር ዝበሃል ሰብኣይ ኣብቲ ከባቢ በዓል ሓፂና ንበሎ፣ እዚ ኣፈልባ ንበሎ፣ እንታይ ዝብል? ጓል ኣንስተይቲ እንድሕር ተፈቲሓ ሙሉእ መሰል ሃልዋ። ተን ሒዛተን ንመፀት ጥሪት ሒዛተን ትመለስ። እንተወሊደን፣ ተን ወለደን እማቐልወን። እተን ቀንደን ዓርሰን ሒዛተን ተበገሰት ካብ ዳስ ግን ከም ዘለዎ እመለሳ። ገዛ ድማ ንዓኣ ይወሃባ ተባሂሉ። እቲ ሰብኣይ ካልእ ጤሳ ይወሃባ ዓዲ። እሳ ግን ሙሉእ ገዛ ትረስ ኢሎም። እዚ ምስ ረቐቐ፣ እቶም ህዝቢ እንታይ ይብሉ? ኣይከውን። ፍርቂ ክትምቀል ኣለዋ። ከም ናይ ለገጭዋ ፍርቂ ፍርቂ ክትምቀል ኣለዋ ኢሎም ኣብዮም። ኖ፣ ኣይንጋገ። ንሕና ናህና ንግበር፣ እሶም ናቶም ገይሮም ኣለዉ በላ ኣቦይ መሓሪ። ዳሕራይ ኣብ ሰዓት እዚ እንግሊዝ መጾም። እንግሊዝ ቅነ ሓያላ መጺኡ፣ እንታይ ደኣ ክትገብሩ ኢልዎም። ኣብ ጉንዲ ገረብ ጸኒሖም፣ ዓቢ ገረብ ኣብ ትሕቲኡ ኮንካ እዩ ሕጊ ዝቐውም ነይሩ። እንታይ ትገብሩ ደኣ ኢልዎም፣ ሕጊ ነጽድቕ። እንታይ ዓይነት ሕጊ? ዘነባብረና፣ ዝሰርዓና፣ ድኹም ከይብደል፣ ሓያል ከይብድል ከኣ ዘማእዝነና ኢሎሞ። እሞ ገዛ ይሰርሓልኩም ኢሎም፣ ኣይንደልየካን ኢና። ኤርትራዊ ደናቱ ይደልን እዩ፣ ብነብሱ ጽፍረይ በሃላይ እዩ። ኣይንደልየካን ኢና ምሰልዎ። ኣብዚኣ ኮይና ተዛረብናያ ብንፋስ ገዛ ገዛ እያ ትኣቱ ኢሎሞ። ዳሕራይ ከምኡ ኢሎም እንዳለ ከለዉ ኣሽኪዕዎም እታ ወረቐት ወሲድዋ። እታ ወረቐት ምስ ወሰዳ፣ ወረቐትና፣ ወረቐትና ተበሉ፣ ወረቐት ደየላ። እሞ እንታይ ኢና ንግበር? ነርቅቕ ከም ብሓድሽ። ነርቅቕ ኢሎም እንዳርቀቑ ከለዉ ነታ ናይ ሰበይቲ መሰል ክጥሕስዋ ደልዮም። ኣይጥሕስዋን ኢኹም። በታ ደልክዋ ትኸይድ ኢሉ ኣቦይ መሓሪ። ኣታ ንኸይድ ኢና፣ ተቐደመ እኳ ተጋጊና ኣለና እብልዎ። ኣይትኸዱን እወ፣ በሉ ከርክቦ እየ ኢሉ ነስመራ መጽ ደድሕሪኡ። ነስመራ ምስ መጸ፣ ኣዋልድ ሕጂ እንታይ እየን ዝገብራ? ከምዚ ሕጂ ጓቑመ ክኸውን ከሎ፣ እዋን ጓቑመ ክኸውን ከሎ፣ ከም ዝሓለፈ ወርሓት፣ እንታይ እየን ዝገብራ ደቂ ኣንስትዮ? ኣብቲ ሓጋይ እቲ ዘጋጠመ ዒደረ ወይ ጽቡቕ ነገር እየን ደዋህልላ ድሓግያ። ሽዑ ኣብቲ ጓቑመ ነውጽኦ። ሽዑ እንታይ ይብላ? "ኣበይ ደኣ ኸይዱ መሓሪ፣ ኣበይ ደኣ ኸይዱ መሓሪ" ይብላ ተን ፍርቀን። "ኣስመራ ኸይዱ ወረቐት ከተዓራሪ" ይኻ ብላ ተን ፍርቀን። ሕጂ ንመሰለን ዝኸውን የጣበቅ ከይዱ ብመሓሪ። በዚ ኣጋጣሚ እዚ ኣነ ኮይኑ ከም ዝስምዓኒ፣ እንግሊዝ ነታ ወረቐት ወሲድዋ ንደገ ይበሃል። ሕጂ ኣብ በዓል ዓዲ እንግሊዝ፣ ኣብ በዓል ስዊዝ፣ ጓል ኣንስተይቲ ልዕሊ ሰብኣይ እያ ይበሃል። ኣያና ገሬ፣ እዚ ሕጂ ኣኪብና ዘሎ ቅነ በዓለ ቅዱስ ዮሃንስን መስቀልን እዩ እሞ፣ ኣብ ግዜ መስቀል እንታይ እንታይ እዩ ዝግበር? ህወ፣ እዋን ዮሃንስ እንታይ ይግበር? ሰዓት ሓሊፉ፣ እዋን መስቀል ከኣ እንታይ ይግበር መስለካ? ከምቲ ሆየ ዝበሃል፣ ሆየ ይበሃል። እቲ ሆየ ኣብ ቦትኡ እዩ፣ ሰለስተ ግዜ፣ ኣባ ኣብርሃም፣ ዮሃንስ፣ መስቀል፣ ሆየ ቦትኡ እዩ። ሆየ ናቱ መልክዕ ኣለዎ፣ ናቱ ግርማ ኣለዎ፣ ናቱ ኣበሃህላ ቅዲ ኣለዎ። ሆየ ተባሂሉ፣ መንእሰያት ጎቦ ወሪዶም፣ ደይቦም፣ ካብ ጎቦ ሆየ ወሊዖም ምስ ወረዱ፣ ደቂ ኣንስትዮ ኣብ ቅርዓት ጸኒሐን ይቕበልኦም። እዚ ተቐቢለን ከኣ እሰን ብሓንሳብ ምስኦም ናብቲ ዓዲ ዘሎ ጓይላ ናብኡ እንዳኸዳ ከለዋ፣ ንሳቶም ሆየ ሆየ እናቐጸሉ እዮም ዝኸዱ። ሕጂ እሶም ካብ ርሑቕ ምስ መጹ ኣብቲ ቅርዓት ጸኒሐን እየን ዝቕበልኦም። ኣብኡ ጸኒሐን እንታይ ይብልኦም? "ሕዮባ መሲሎም እየ፣ ሕዮባ ከምስሉና። ሕዮባ መሲሎም እየ፣ ሕዮባ ከምስሉና" ኢለን ንእዶም። "ኣይተላምዶም መደረ፣ በሎም ብዳንዴረ፣ ኣይተላምዶም በረኻ፣ በሎም ብሳንጃኻ።" ሓቂ ጽልዋ ፖለቲካ ዘለዎ ናይ መንእሰያት ኣበሃህላ ቋንቋ ዝነበረ ዓይነት እዋንቲ እዩ። "ዓዶም ሒደተ፣ ኲናቶም ሕዚ፣ ጸንብሩና" ዝብልዎም ሕጂ። ውሑዳት ከለዉሲ ሓያላት ነይሮም ንምባል መልእኽተኛታት ነይሩ እቲ ባህላ። ከምዚ እናበላ ቅበልኦም፣ ኣብታ ዓዲ ኣትዮም ዜሮም፣ ናብ ቤተክርስትያን ከይዶም፣ "ዕለት ከም ዕለት እድግመና፣ ዕለት ንዓመት እድግመና" ኢሎም እታ ቤተክርስትያን ሰለስተ ግዜ ዘርዋ። "የብጽሓና እድግመና" ምሰሉ። ሽዑ ሓደ ብዕድመ ምርሕ ዘብል ሰብ የማህልሎም። ተማሊሎም ከኣ ኣብቲ ጓይላ ኣትዮም፣ ኩሉ ሆየ ኣብ ጓይላ ኣቱ፣ ሆየ ተወዲእካ ካልእ ሰራዊ ድዩ ገለ ዝተዓደለ ኣምጺኻ ጓይላኻ ትቕጽል። ሓደ ዓንተር ጎበዝ መላኺ ዝኾነ ጌርካ ብጓይላ ከኣ ከበሮ ብስነ ስርዓት እናሃብካ ክትጻወት ትሓድር። ኣብዚ ሕጂ ኣለዉ ሓደ እከያት ኣለዉ ከም ዝበልኩኻ ናይ ወርጠበ፣ ግን ኣይሕጽር ለለ እንተኾይኑ ትረባሺ እንታይ ይብሎ እተን ኣዋልድ? "ክስተየ ሕንጢቡ፣ ክስተየ ሕንጢቡ፣ ዝባን ምስ ተደይቡ ሓራስ ኣድጊ ጠቡ" ብሎ። ሓጺር ተኾይኑ። ነዊሕ ተኾይኑ ከኣ እንታይ ይብሎ? "ጋባስ ረኺብና፣ ጋባ ረኺብና፣ መጨንገፍ ስኢና፣ ክስተየ ንዓባ መጨንገፍ ኩነና።" ጋባ ጨንጊፍካ እዩ ዝብላዕ። ሕጂ ከምዚ እናለ ጻወታ ሓድራ። ብሓፈሻ ኣብቲ ሽዑ ዝግበር ዳሜራ፣ ጽንዒ ዝበሃል ከኣ ኣሎ። ዳሜራ ሲ፣ እዚ ትርእይዎ ባሕቲ መስከረም ዝግበር፣ ኩሉ ግዜ ዓመት ዓመት ዕለት 17 ዝግበር። እቲ ዳሜራ ምስ ወደቐ ንሰሜን ወዲቓ፣ ከምዚ ሓደ ፋል ኣለዎ፣ ንደቡብ ወዲቓ ናቱ ፋል ኣለዎ፣ ንምብራቕ ወዲቓ ጽቡቕ ፋል ኣለዎ፣ ኣለዎ ናቱ ፋል። ሕጂ፣ ካብቲ ኡደሉ ጸለሎ ከምዚ ጌርካ መስቀል ትገብር ኣብ ገጽካ። እዚ ሓደ ኣብቲ መስቀል ዘለና እምነት ክኸውን ኣነ ተስፋ ከምኡ መስለኒ ንዓይ። ካልእ ሕሩድ ምስ ሓረድካ ኣብ ልዳትካ ካብቲ ደም መስቀል ትሃርም ከምዚ ጌርካ። እዚ መስቀል ሓይልና እዩ፣ መስቀል ሚዛንና እዩ፣ መስቀል ጽንዕና እዩ። ከምኡ ኮይኑ መረዳእታ ንዓይ ይስምዓኒ። ካብኡ ጽንዒ ዝበሃል ኣሎ፣ ጽንዒ ትኣስር፣ ጽንዒ ኣሲርካ ኣብ ክሰቲ ምሽ ኣሲርካ ኣብ ፋሲካ፣ ኣብ ፋሲካ፣ እዎ። ኣብ መስቀል ከኣ ጽንዒ ትኣስር። ገረብ ኣሎ፣ ጽንግና ገረብ ኣሎ፣ ሳዕሪ፣ ንዕኡ ሰቲ ጽንዒ ትኣስሮ። ሽዑ ባለንጓ፣ ዓይኒ ዓተር፣ ኩሎም ሽዑ እዮም ዝሽውቱ። ካብኡ ቁሩብ ሕልፍ ምሰልካ፣ ኣብታ መስከረም ሰኣተኻ ማንጢለ ምስ ሃረመት፣ ኣብ ገደና ዝበቁል ስገም፣ ስገም ረዳኢተይ፣ ስገመይ፣ ያሁ፣ ስገመይ ረዳኢተይ ዝበሃል፣ ቀልጢፉ እዩ ዝረድኣካ ስገም። ማንጢለን ሂባ ሂባ ምስ ገደፈቶ፣ እቲ ደም ሰሪቡ ዝጸንሐ ፍረ ቀልጢፉ ይብል እሞ ይነቅጽ እሞ፣ ዕጽ ዕጽ ኢልካ ኣውዲእካ ደቅኻ ትረድእ። እዚ እንድሕር ደኣ ሰብ ዘሰክፈካ ኮይኑ፣ እሞ ኸኣ እታ ገዛኻ ካብ ባዕልኻ ስለ ትፈልጣ እታ ውሻጠኻ ትኽንቶ፣ ምኽናድ ዝበሃል ኣሎ። ክሳድ ክሳደን ትኽንተን ተን እኽሊ። ኩሉ ይትዓጸን ኢኻ። እታ ክሳዳ ተዓጺዱ ጠምዮም ገለ ከይብሉኻ ምእንቲ፣ እታ ክሳድ ክሳዳ ትኽንታ። ክንት ክንት ኣልካ ገዛ ኣምጺኻ ሽቁጥ ሽቁጥ ኣቢልካ፣ ኣብኣ ከላ ሃዘዝ ሃዘዝ ኣቢልካ ጥሒንካ፣ ደቅኻ ጥፍዕ ጥፍዕ ኣልካ ተድርር። ሕጂ ስገም እየ ረዳኢተይ ማለት እዚ እዩ። እዎ። ካብ ቁርዓ ሓምሉ ጽሃካ ኣላ ቀልጢፋ። እዎ። ምኽንያቱ ዓኾኻይ፣ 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 ቁራዕ ሓምሊ ወፃእ፣ ጋዕጠስ ምእቶ፣ ቁራዕ ሓምሊ ወፃእ፣ ጋዕጠስ ምእቶ ኢልካ ንውሻጠኻ፣ ንምድሪ ቤትካ፣ ንንህብኻ፣ ንጥሪትካ፣ ንኹሉ ትገብረሉ። ንጥሪት ከዓ ልክዕ ከምዚ፣ ልክዕ ከዓ ንጥሪት ኣብታ ሒላብ ንብላላ ወይ ከዓ ዒበላ ንብሎ ስራሓት ኣሎ ትሕቲ ሒላብ። ኣብኣ ሓሊብካ ናይ ልኻይ ሓዊስካ ፀባ፣ ጨመር ዝበሃል ኣሎ ሳዕሪ፣ ጨመር ጌርካ ተቆምጥዖ። ጨመር ጌርካ ምስ ኣቆምጣዕካዮ ነተን ከፍቲ ካብኡ ትለኽየን። ምልካይ መስቀል። እንስሳ ትበሃል። መስቀል፣ እዋ፣ ምቕባእ ማለት እዩ። ትለኽየን ካብኡ። እዚ ሕጂ እንታይ እዩ? ትፍሬ ጓልክን፣ ጓል ጓልክን ትፍሬ ይብላ እተን ኣንስቲ፣ እከባ እየን ኣንስቲ፣ ሰብኡት እከቡ። ትፍሬ፣ ትፍሬ ጓልክን፣ ጓል ጓልክን ትፍሬ ትብለን እተን ጥሪትካ ማለት እዩ። ሕጂ እዚ ኣብ እዋን መስቀል ዝግበር፣ ኣብ ጥሪት ይኹን፣ ኣብ ተሓርዳ ኹን፣ ኣብ መስቀል ናይ ምግባር ኣብ ገጽካ ድሕር ዳሜራ ጸለሎ ኹን፣ እዚ ጥሪት ሓሪድካ ከም ዝበልካ መስቀል ምሕላግ ኣብ ተሽሙ ኹን፣ እዚ ኩሉ እዚ ኣብ እዋን መስቀል እዩ ዝግበር። ሕራይ፣ ኣያና ገሬ፣ ኣብዚ ጎረባብቲ ሃገርና እዚአን ዓይነት ዕምባባ ኣባና ጥራይ እየን ድበቁል ይበሃል እዩ እሞኒ፣ እስኪ ኣባና ኸ እንታይ እንታይ ኣበይ ድበቁል፣ ብኸመይ ድበቁል፣ እንታይ ኸ ዝበሃለሉ ብዛዕባ እዚ እስከ ንገረና። ዋ፣ ገልገለ መስቀለ ለይበቁሎ መሬት ተልዩ እሞ፣ ምናልባሽ ሰሃራ ክኸውን ኣለዎ ወይ ከዓ ምድረ በዳ ክኸውን ኣለዎ እምበር፣ ሳዕሪ ኮይኑ ገልገለ መስቀለ ዘይበቆሎ ቦታ ኣሎ ክብል ኣይክእልን እየ ኣነ። እቲ ዝረኣኽዎ ቦታታት፣ በቲ ዝጓሰኸሉ ቦታታት፣ ገልገለ መስቀል ኣብ ኩሉ እዩ ዝበቁል። ሳዕሪ እዩ። ልክዕ ኣብዚ ሕጂ መስቀል ይፍንጀር ማለት እዩ። ኣጉሙ ጸኒሑ ምእጓም ማለት ከይተፈንጀረ ከሎ ብጉዕ ማለት እዩ። ተጨቢጡ። እዋ፣ ኣብ መስቀል ሕጂ ይፍንጀር። ከምዚ እኻ ልክዕ ሕጂ ድወልድ ዘሎ፣ እሱ ኸዓ ልክዕ ምስኡ ፍንጀር። እዚ ፍየር እዚ ኸዓ ፍጠር። ገልገለ መስቀለ ደሓን ተቐልቀለ ኢልና ኣሆየ ንብለሉ። ሕጂ ገልገለ መስቀለ ዘይበቕሎ ቦታ ኣሎ ክብል ኣይክእልን እየ። ምናልባት ምድረ በዳ፣ ኣብ ዓድናሲ ምድረ ኣብ በዳ ብዙሕ ቦታ ተለይኮይኑ። ይበቁል እዩ። ኣብ ኩሉ ኣሎ። ኣብ ኩሉ። እዚ ገልገለ መስቀለ ዘይብሉ ቦታ ኣሎ ክብል ኣይክእልን እየ። ኣነ ኣብ ማይ ድሃርሞ ቦታ ገልገለ መስቀለ ዘይብሉ ክህሉ ይክእልን እዩ። ምናልባሽ ምስ ምንታይ ኣተኣሳስርዎ ኾን ኣነ ከም ዝርድኣኒ፣ ገልገለ መስቀለ ምስ ኣሸንዳ፣ እዚ ኣሸንዳ ገረንአሉ ኣብ ርእሰን ዘን ደቂ ኣንስትዮ ፍየሪ፣ እዚ ኣርቲፊሻል እዩ፣ ከምዚ ናቹራል ኣይኮነን። ገረንአሉ ኣለዋ፣ ንዕኡ ንኽመስል ተባሂሉ እዩ። ብሓፈሻ ግን፣ እዚ ንመን እዩ ዝገልጽ? መብዛሕትኡ ኣዋልድ ኣሸንዳ እየን ዝገብርኦ። ኣዋልድ ኣሸንዳ ክገብርኦ ከለዋ ድማ፣ ኣሸንዳ ኣብ ኩሉ ግእዛዊ ዝኾነ ወይ ከዓ ግእዝ ዝዛረብ ሰብ ኣሸንዳ ኣሎ። ናይ ግድን እዩ። ኣብዚ ከባቢና ሕጂ ኣብ በዓል ምድሪ ወዲ ሰበራ፣ ኣብ በዓል ስመጃና፣ ኣብዚ ወሰነ ወሰን ብሰፊሕ እኳ ዘይኮነ ኣሎ፣ ኣይጠፍአን። እቲ ኣሸንዳ ዝበሃልሲ ኣሎ። ኣሸንዳ ከዓ ንመስቀል፣ ነዚ ገልገለ መስቀል ይውክሎ እዩ። ብኡ ከይኮኑ ከምኡ ኢሎም እምበር፣ ኣሸንዳ ባዚ ገልገለ መስቀል የበቕሎ ቦታ ክብል ኣሎ። ኣነ እንድዒ ከም ሳዕሪ፣ ምስ ኩሉ ሳዕሪ እዩ ድብገስ ክወፅእ ከሎ። ዳሕራይ እዩ ድፍለ። መስቀል ምስ ኮነ እዩ ድፈላለ ኩሉ ዓይነት። ጸለንጋ በሎ፣ መገልገለ መስቀለ በሎ፣ ሓምለ ኣምሓራ በሎ፣ ሓምለ ጊደ በሉ፣ ዋላ ኩሉ ዓይነት ኣሕምልቲ፣ ዋላ ኩሉ ዓይነት ዝበቁል ሳዕሪ ሲ ኣብ መስቀል ይፈላለ። ኩሉ ዓይነት ሳዕሪ። ኣርግሄ ዝበሃል ሳዕሪ ኣሎ፣ ሕጂ ደቂ ኣንስትዮ እድኒ ዝጥቀማሉ። እቲ ኣርግሄ ከም ሳዕሪ እዩ ዝወፅእ። ሕጂ ግን ይፍለ፣ ርእሲ ይፈሊ። ርእሲ ምስ ፈለየ፣ ኣየናይ ኣርግሄ፣ ኣየናይ ሮማዲ፣ ኣየናይ እዩ ገልገለ መስቀል ኢልካ ትፈልየሉ ወርሓት እዚ እዩ። በቲ ዕምባብኡ ማለት እዩ። ተዘይኮይኑ ግን ኩሉ ሳዕሪ ብሓንሳእ እዩ ዝወፅእ ክወፅእ ከሎ። ዘይዕምብቡ ክህልዉ ይኽእሉ፣ እቶም ዝዕምብቡ ግን ኣብዚ ወርሓት እዚኦም ይፈላለዩ። ጽቡቕ እምበኣር፣ ኣያና ገሬ፣ በዚ ኣጋጣሚ እዚ ርሑስ ኣውደ ኣመት በለልና ንክቡራት ተዓዘብትና። ሓራይ፣ በዚ ኣጋጣሚ እዚ ምርኩስ ምግባር፣ ነቲ ደርማስ ዘይሕለል ሰራዊት ኤርትራ፣ ንክቡር ፕሬዚደንት መንግስቲ ሃገር ኤርትራ፣ ንህዝቢ ኤርትራ ኣብ ውሽጥን ኣብ ደገን፣ ንኩልኹም ካሜራማንን ተዓዘብትን፣ ነዚ ንክንሰርሓሉ ዘፍቀዱልና ክቡራት ሰብ ቤትን፣ ንደቀይ፣ ክብርቲ በዓልቲ ቤተይ፣ ንኩሉ በዚ ኣጋጣሚ እዚ ዮሃና ክብል እፈቱ። ርሑስ መስቀል ይግበረልና። ሕራይ እምበኣር ኣያና ገሬ፣ ስለቲ ኩሉ ክትበና ዝጸናሕካ ሓበሬታ ኣዚና ኢና ነመስግን። ንሕና እውን ብሽም ፒስ ኢንተርቴይንመንት ርሑስ ኣውደ ኣመት ንምነየልካ። ቅድሚ ምስንባትና ግን ሓንቲ ናይ መወዳእታ ማሰ በለልና እሞ ንተዓዘብትና ክንፋነዎም። እታ ማሰ ከመዓላትኩም፣ ካሜራና ከመዓላትኩም፣ ከመዓላትክን መፍላሕቲ ቡን ከመዓላትክን ኣትኸፍተልክን ክንደይ የጸብቐልክን፣ ምስዛ ኩሕለይቲ ጀበናኽን ምስ ጻዕዳ ፍንጃልክን፣ ከመዓልኩም ኣቶም ካሜራ ከመዓልኩም ካሜራ ሓሽኩም ክትስእሉ ከለኹም ክንደይ የጸብቐልኩም። ገሌኹም ጸለምቲ፣ ገሌኹም ጨሓማት፣ ገሌኹም ቀያሕቲ፣ ንኹላኹም ብሓበራ ከመዓልኩም። ኣታ ከመዓልኩም ጋዜጠኛታት እውን ከመዓልኩም። ኣታ ከመዓልኩም ወከመዓልኩም። ዕድመን ጥዕናን እስከ የወስኸልኩም። በዚ ኣጋጣሚ እዚ ኣውሎ እንዳልኩ ክፋነወኩም። ኣሜን። ኣታ በዚ ኣጋጣሚ እዚ ኣውሎ እንዳልኩ ክፋነወኩም። ርሑስ መስቀል ብሓበራ ንኹላህና ግበረልና ይግበረልኩም እብለኩም። ኣሜን፣ ኣሜን። ገሪ ሓወይ፣ ንሕና ኸኣ ብወገንና ክንፍትነልካ የቐንየልና፣ ዕድሜና ኣኽቢርካ ስለ ዝመጻኻና፣ ከይበቐቕካ ዘለካ ባህሊ ከተውርሰና፣ ንበረልና ክበረልና ንብለካ በታ ዓቕምና። መሊኡ፣ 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 መሊኡ። ዋ፣ ዋ፣ ዋ። በል ሓዝ። እሺ። ያፉ ወዲ፣ ከመዓልካ ያፉ ወዲ፣ ቅጫ ዓተሪኻ መጸበቒ መኣዲ፣ ኣብ ሱዳን ዲኻ ፈውሲ ሕማም ከብዲ፣ ኣስመራ ትነብር ኣብዛ ዓባይ ዓዲ፣ ታክሲ ሓሽካ ትጎይ መንገዲ መንገዲ፣ ዘይተናሕስ እኳ እንዳኣከብካ ሰልዲ፣ ዘይተናሕስ እኳ እታ እንዳኣከብካ ሰልዲ፣ ከመዓልካ ኣንታ ያፉ ወዲ፣ እስከ በል እዛ ናይ ሎም መዓልቲ እዛ ዓባይ ዓውዲ ንዓመታ ንደግማ ግበረና ኣብዛ ርሕስቲ መዓልቲ፣ ንዓመታ ንደግማ ግበረና ኣብዛ ርሕስቲ መዓልቲ። ኣሜን፣ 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 ኣሜን። ሕራይ እምበኣር ክቡራት ተዓዘብትና፣ ምስ ኣያና ገሬ ዝጸንሐ መደብ ተኸታቲልኩሞ ክትኮኑ ተስፋ እናገበርኩ፣ ነዛ ቻነል ሓደሽቲ ዝኾንኩም ከኣ ሳብስክራይብ ምግባር ኣይትሕመቑ ኢኹም። ላይክ፣ ሼር፣ ኮመንት ምጽሓፍ እውን ናባኹም ንገድፎ። ለበዋ የድልየኩምኒ እሞ ርሑስ በዓል በዓለ መስቀል ይግበረልኩም። ንቐደም በሉ።